ኣመስግነካ ኣቡነ ገሪማ ኣቦይ፣ ተመስገንካ። ብዘይካይ ዘመስግነካ የለን ኣቡነ ገሪማ ኣቦይ፣ ኣቡነ ገሪማ ኣቦይ። ወኻ ሓደራኻ ጥዕና ሂብካኒ፣ ሓንቲ መዓልቲ ንሕክምና ዘይወሰድካኒ ኣቡነ ገሪማ ኣቦይ፣ ሳላኻ እየ። ገሪማይ፣ ገሪማይ፣ ገንዘብ ተሰኣንኩስ ጥዕና ዝሃብካንስ ናይ መን ኮይኑ እታ ገሪማ ኣቦይ? ናይ መን ኮይኑ ጥዕና ዝሃብካንስ? ናይ መን መጻዕዶ መጻወቲ ኮተሊኽ እንኳዕ ኣይገበርካ እንታ ኣቡነ ገሪማ ኣቦይ? ቋዕ ጽይቕ ይቕ ይቕ ኣብ ሕክምና እኮ ክንደይ ዝጽየቑ ዘሎ እንታ ኣቡነ ገሪማ ኣቦይ? ኣንታ ገሪማ ኣቦይ፣ ኣንታ ኣቡነ ገሪማ ኣቦይ፣ ተመስገንካ እንታ። ኣይከሓድኩኻን፣ ኣይከሓድኩኻን። ነዞም ርጉማት ኣስላም ውሽጦ ውሻጦም ክፍልጥ እምበር ኣይከሓደካ ኣቡነ ገሪማ ኣቦይ። መስገንካ፣ ሳላኻ እየ ዝፀውም ዘሎ ሕጂ። በስ፣ ካብ ሕጂ ካይጠዓምኩ ብፅድቂ ይበሎ፣ ብፅድቂ ይበሎ። ዘይካ ይፀድቕ የለን። ዋላ ሓደ፣ ዋላ ሓደ እታ ምፅዳቕ ዝቕድመኒ ሰብ የለን። እንታይ ፀርፊ ደኣ ኖርማል። ነዚ ሓሳዊ ህዝቢ ንስራሕ እንዳ ዝነግሮ ዘለኹ። ዋይ፣ ክነእቱ ዶ ሰብ? ነእቱ ዶ? እስኪ መን መን መፂኦም ኣለዉ? ቶማስ መፂኡ ኣሎ። ቶማስ ገብረ ተስፋይ መፂኡ ኣሎ። ሚኪተስ እስኪ፣ እስኪ በሎ እዚ ቆልዓ ንዓ በልዎ ክነብዝሓሉ። ንዓ እስኪ በልዎ እዚ ቆልዓ፣ እዚ ወዲ ጾሮና እየ ዝብል ዘሎ ቆልዓ ንዓ በልዎ። ንዓ በልዎ 10,000 ከብፅሓልካ ሕጂ በልዎ፣ ንዓ በልዎ። ንዓ በልዎ እዚ ወዲ ጾሮና። ይርጋኣለም። ኦኬ፣ ተጋሩ ለንቀነ የድሊና ኢና። ኣሕጎስኩም። ሰላም፣ መርሓባ። ያ ግርማይ። እንኳዕ ሓጎሰኩም ተጋሩ ኣሕዋትና ምሳና ኮይንኩም ኢሎምኹም። ንሕና ዲኻ? ሕና መስገኑ ኣምላክ። ኢሮብ ኣትያ ኣላ ጽባሕ ከኣ ትግራይ ትኣቱ። እንኳዕ ሓጎሰና። ናበይ ኣቲና? እቲ ሓደ ቀዳማይ፣ እቲ ሓደ ህዝቢ ምዃን እዩ ዘድሊ። ሓደ በብቁሩብ ሓደ ሓደ ንኸውን ኣለና። ሂድ ሃፈል ሃፈል ኣኽኣኽ ኣኽኣኹን ኣኽኣኽ ከይዱ ዓዲ ምሓራ ክትብሉ ናባና ክትመላለሱ ክትሃልቁ ኢኹም እምበር ዋላ ሓንቲ የለን። ንሳት ሓቂ ናባና ክትመፁ ናብ ዓዲ ኣምሓራ ክትገብሩ በቃ መንጎ መንጎ ክትጠፍኡ ኢኹም። ኣሜን ኢልኩም ተቐበልዋ ደቂ ዳይ ድሓር ጥራሕ ንሪኦ ትግራይ ዓባይ ትግራይ ዳ ክትከውን ዓባይ ኤርትራ እዚ ኣሜን ኢና ንቀበሎ። ኣሜን ኢልኩም ተቐበልዎ። ዋ ተቐበልዎ ኣሜን ኢልኩም። ኣብ ኩናት እያ ዘይወዓለ ከልቢ፣ ኣብ ኩናት ዘይወዓለ በሊሕ። ዋ ከበሮ ሓምሓም እንዳወቕዐ ህዝቢ ኦሮሞ ተቐቢልዎ። ተቐበልዎ። ዋ ኢሎም ሕይማ ዋይ ዋይ ማ እንዳበሉ ትግርኛ ንዛረብ ይብሉና። ኣብ ጎጉል ከድና ሕይ ትግበርና ኣልቦ ይመፅእ እዩ። እዚ ናይ ትግራይ ቋንቋ ጠቕላላ ይመፅእ እዩ። እዚ ጎጉል ጠቕላላ ይመፅእ እዩ። ጠቕላላ ይመፅእ እዩ። ኣነ በቃ ኩሉ ፈቲነ ኩሉ በቃ ሕይ ሕጂ ማለት ሕይ እዮም ዝብሉ ኣይመፅእን እዩ። ማ እንታይ ትስደዱ ንሶም ከ ኣይንፃወት ኢና ዋ ኣይንፃወት ኢና። ግደፍና ፆም እዩ ግደፉ ዝኣክል ሒዝና ኢና ብኣሞይ ገነ ሳላ ኩሉ ብዛይ ፀረፍና ግደፍና ወጃልናኩም ሳላ ኩሉ ብዛይ ፀረፍና መዓት ገንዘብ ሒዝና ኢና ንፆም ፆም ሕማቕ ልማት ከይተብዑና ኣይፃወትን እየ ኣይፃወትን እየ ሳላ ኩሉ ብዛይ ብኣሞይ ፀረፍ ስነበርኩ መዓት ገንዘብ ኣለኒ ማ ኣይፃወትን እየ ዋ ግደፉ ኩሉ ግዛይ ፀሪፈ ንለይቲ 300 ኩሉ ግዛይ ፀሪፍካ ኢሎም ሂቡኒ ነይሮም ዓደኮታተይ ቢዝነስ ዓደኮታተይ እንታይ እሞ ፈትወኩም እንዲ ሕጂ ቋፀረፍኩም ገንዘብ ኣኪበ ጫው ትወዳእ ዓደኮታት ፀሉ ዲኹም ደቀኮይ ፀሉ ዲኹም ኣብ ኩሉ ግዛይ ክፅረፍ ከሎ መዓት ገንዘብ መፅኒ ትፀሉ ዲኹም ደቀኮይ ባካ በቲልካ በቲልካ ጥራሕ ናይ ልብኻ ይኹን እምበር ሰብ ዶ ገንዘብ ዘይትብሉ ደቀኮይ ወዲ ጓልኩም ወዲ ጓልኩም በሊዐልኩም እንታይ ክገብረኩም ፀሪፎም ዘይምህረኩም እንዳለ ናይ ፀሪፎም ፀሪፎም ህዝቢ እንታይ ክገብረኩም ደቀኮይ ብኣሞይ ቅለ መዓት ገንዘብ የእትየ ልብደት ቀድሜኩም በቃ ወዲ ጓልኩም እሞ ከሲቡ ኣሎ ካስባ ዋ ቁርዲድ ንቁርዲድ ሕጂ ዳ ዘይሰዱ ብዛዕባ ሓማስ እንዳ ቆራዲድ ዋ ማሄሮም እዮም ደቀኮይ። መዓት ገንዘብ ኣኪበ ኣብ ኣምወይ። በቃ ጸድቂ ኢኹም ንስኹም። ስቕ ኢልኩም ዝሰማዕኩምኒ ክትጸድቂ ኢኹም። መዓት ገንዘብ የእትየ። ዋ፣ ሓቂ ዘይንዛረብ ጾም እንዲ። ወይለ፣ መዓዝ ሓቂ ክንዛረቡ ዳ? ጾም እንዲ ሎም ሓቂ ዘይንዛረቡ ዳ መዓዝ ክንዛረብ ደልዮም? ዋ፣ ኩሉ ግዜ ጸሪበ ጸሪበ መዓት ገንዘብ የእትየ። ዋ፣ ዳ ጥቡዕ ራ። ያ። እስኪ መን ኣሎ? ኣታ እቲ ቆልዓ ንዓ በልዎ፣ እዚ ወዲ ጾረና ኣደንጊጽኒ ንዓስ በቃ። ንዓስ በልዎ፣ ንዓስ በልዎ ያኺ። ኩሎም ኣደ እንታይ እዩ ዘበኣሶም ዘሎ ነብኡ ነዲኡን መሲልኩም? ደቂ ኮኮይ ስምዑ። ደቂ ኮኮይ ኩልኹም። ኣነ በከለ ጉዛይ ቆልዑ ዝድርቢ ሰብ የለን እንድዩ። ኣብ በከለ ጉዛይ ነውሪ እዩ ቆልዓ ምድርባይ። ኣብ በከለ ጉዛይ ቆልዓ ኣይድርብን እዩ። ሓደ ዘይኣመነላ ክኸውን ኣለዎ። ዘይኣመነላ ክኸውን ኣለዎ። ካልኣይ፣ እንድዒ ኣይፈልጥን እየ። ኣብ በከለ ጉዛይ ቆልዓ ኣይድርብን እዩ። ኣብ በከለ ጉዛይ ካብ ኣቦ ሕማቕ ተኾነ ኣሙኡ ኣላ። ኣሞ ሕማቕ ተኾነት ሓወቦኡ ኣሎ። ግድነት፣ ግድነት። ተረዳዳይ ህዝቢ። ካብኡ ናብኡ ከማን ንሕና ሰራየ ከለና እዞም ትምዛእ ንበሃል ህዝቢ መዓት ኢና ክንተሓቋቆፍ ክገርመኩም። ኣብ ትምዛእ ከምኡ እዮም ሕጂ ናይ ባህርያት ናይ ኣከለ ጉዛይ እዩ ዘለና። ምትሕቁቋፍ መዲና ኣለም። ዋ። ገርመኩም። ዋ። ሓቂ ናይ ብልቢ እየ ዝብለኩም ዘለኹ ኣነ። ኣብ ኣከለ ጉዛይ ቆልዓ ኣይድርበይ። እዚ ሕጂ እንታይ እዮም ዝብሉ ዘለዉ መሲልኩም ደቂ ኮኮይ? ነደይ ፈቲሕዋስ፣ ጠሊምና ገለ መለ እዮም ዝብሉ ዘለዉ። እንታይ ከምኡ እዩ፣ ፍትሕ ኣሎ እዩ፣ ግን ተጠንቀቑ። ንዓ፣ ንዓ ወዲ ከልቢ፣ ንዓ በዓል ካራ፣ ንዓ ኪድ፣ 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 በቲኣ፣ ኪድ፣ በቲኣ መጺኻ ሓወቦይ ወይ ከኣ ጎስማይ ወይ ገለ በለኒ፣ ኪድ። ዋ፣ 25፣ 21 ፎሎወር ኣለዎ፣ ኪድ፣ ኪድ ካራኻ ሒዝካ። ካራኻ ሒዝካ፣ እንታይ ብኣካል እየ ዝርእየካ ዘለኹ ካራ። እንታይ ብኣካል እየ ዝርእየካ ዘለኹ፣ እንታይ እሞ፣ እንታይ ካራ ክትሰድድ ኢኻ? ብኣካል ናይ ስእሊ ትሰድድ? ናይ ደሓን ቦታ፣ ናይ ስእሊ፣ ናይ ስእሊ፣ ካብዚ ናይ ስእሊ፣ ብኣካል እየ ዝርእየካ ዘለኹ። ዋ፣ እንታይ ብኣካል እናረኣኹ ካብዚ? ናይ ስእሊ፣ ናይ ስእሊ፣ እስካብ ስእሊ፣ ናይ ስእሊ። ዋ። ሕጂ እዞም ደቂ ኮኮይ ክነግረኩም፣ ፎሎ በልዎ ነዚ ቆልዓ። ደሓር፣ ከመይ ጌርካ ከም ዝእቶ ንገርዎ። እቲ ገንዘብ ኣነሲ ዋላ እውን ርእየ እቲ ቆልዓ ደሓን እዩ። ማለትሲ ጽቡቕ እቲ ኣካያይዱ ንፉዕ እዩ። ከምዞም ቆልዑት ግዝያውያን እዩ። ከም በዓል እዚ ትግራዋይ እዩ። ንፉዕ እዩ እቲ ዝገብሮሲ። እቶም መንእሰያት ፈትዎ ላይክ ገለ መለ ከማን ሂቦምሉ። ኣጋጣሚሲ ቁሩብ ከሎስ ኣስታት 900ን ገለ መለን ላይክ ኣለዎ። ርእየ እቲ ቆልዓ መዚነ ኩሉ እንትኑ። ሸር በልዎ። እንታይ እዩ ዝብል መሲልኩም? ሜሲ ራእይ ዘለዎ። ንዓ። ንዓ ማንቸስተር ደኣ ክትኸራ። ንዓ። ኪድ ወዲ ሓባል፣ ኪድ። ኪድ ብኣካ እንዳረኣኳስ ኣብዚ ኤረይ ዶ ዋላ ኪድ፣ ኪድ ትኸይድ። ኣይተድሊና። ሕጂ፣ ፎሎ በልዎ ኢኹም። ኩልኹም ኣብዚኣ እንተመጺኡ ከእትዎ እየ። ንዓ በልዎ ሕጂ ንዓ በልዎ፣ ንዓ በልዎ፣ ሸር በሉ ከእትዎ ኣብዚኣ። ንዓ ኣብዚኣ ሕጂ ከምላኣልካ፣ ንዓ። ንዓ ኣብዚኣ ከምላኣልካ፣ ሻዕራይ ናይ ገንዘብ ኣዋጻጽኣ፣ ገንዘብ ኣለኒ ትብል ነርካ፣ ነቶም ኣብኡ ዘለዉ ካምፓኒ ኢኻ ትድውለሎም፣ ብኣምሓራ ይመስለኒ። ሰላም፣ ሰላም። የለን፣ ኣይመጸን ኣሎ። ንዓ ኣብዚኣ ከብለካ ሚኪተስ። ንዓ፣ ኣነ እዚ ቆልዓ ድቃስ ከሊእኒ ኣሎ ክገርመኩም። ድቃስ ከሊእኒ ኣሎ ክገርመኩም። መሰጅ፣ መዓት መሰጅ ሰዲድለይ፣ ኣነ ከዓ ኣይደለኹ ዋንታ። ጎስማይ። ሰላም፣ ቶማስ፣ ከመይ ውዒልካ? እግዚኣብሔር ይመስገን፣ ደሓን ኢና። እንታ ጎስማይ፣ ምሳኻ ከዕልል ይደሊ እሞ፣ እንዳ ሕልፍ እንዳበልካኒ፣ በቃ። ሓደ ቆልዓ ወዲ ጾሮና ኣሎ፣ ኣብዚኣ ሼር በሉኒ፣ ነብሰይ ክኽእል ኣብ ኣፍሪቃ ኮይነ ሚድያ ገለ መለ እዩ ዝብል። ወዲ ጾሮና ኢልና ሼር በልዎ ወዲ እኮ። ኣይ፣ እንታይ ደኣ ኣይረኣኽዎን ዘለኹ ማለት እዩ። እወ፣ ሜሲ፣ ረኣይ መንእሰይ ዶ ገለ እያ ትብል፣ ጽንሖ። ሸር ኢለ ኣለኹ፣ እዚ ናተይ ኩሎም ኣቲኹም ሸር፣ ብምሉእ 10,000 ኣብዝሑ ዝብሉ ኣሕዋተይ። ኣራይ፣ ኣራይ፣ ከምዚ ዝበልካዮ ይኹን። ኣብ ኣፍሪቃ ኮይነ ነብሰይ ክኽእል፣ ኣብ ሕጂ መመኽነይታ እንታይ እዮም ዝገብሩ መሲልካ? ኣቦይ ጠሊምኒ፣ ኣብ ጾሮና ዝጠልም ሰብ የለን። ውላዱ ዝጠልም ሰብ የለን። ኣይትሓስቡ። እዋ። እዋ። ኣብ ጾሮና ትረፍ ወዲ ጾሮና ንፈልጦ ኢና ጽቡቅ ጌርና። ኣብ ጾሮና ዝትረፍ ክሳዮም ካልእ ገይሮም እዮም ዝኸዱ ደሓን። ሕጂ ኣቦይ ጠሊምኒ ዶ ከምዚኦም ዝብሉ? እቲ ቆልዓ መንእሰይ እዩ። እወ፣ እታ ዘረባ እኳ ተእምን ኣይኮነትን፣ ግን ደሓን፣ እወ፣ ተእምን ኣይኮነትን። ተእምን ኣይኮነትን። እወ፣ ነብሰይ ክኽእል እየ ግን ጽብቕቲ እያ። እወ፣ ነብሰይ ክኽእል እየ። ኣነ ኣብ ባቃ በዚ ሜድያ ነብሰይ ክኽእል፣ 10,000 ኣብዝሑለይ ይብል ኣሎ። ግርም፣ ግርም። በቃ ስምዓኒ እንዶ ኣጎስማይ። እዛ ገዚእኻያ ዘለኻ ንብረት። እዋ። እወ፣ ኣብዛ ከባቢ ዘለዉ ደቂ ትምዝኣ፣ ደቂ ዓዲ ሰጓጒ። እዋ። ኣጽቂጦም ኣለዉ። ቁም ነገር ትገብር ኣላ ማለት እዩ። ኣጽቂጦም ኣለዉ፣ ኣይቀምቀደምን። እዋ። ዝኾነ ደሓን ብዙሕ ኣይተዋጣውጣ ኢኻ፣ ብዙሕ ኣይተዋጣውጣ ኢኻ ሰብ ትብለና ኣላ። ዋ፣ ኣነ እኮ ኣራንሺ እየ ዝሓርደላ ዘለኹ፣ ኣራንሺን ባናናን ይሓርደላ ኣለኹ። ዋ። ብዝኾነ ሓንቲ ከዓ ሰሚዐ ኣለኹ፣ ጎስማይ እዚኣ ክተረጋግፀለይ ደልየ ኣለኹ። እዚኣ ንኣፈወርቂ ሓተ ኢለ ትምዛኣ፣ ቀደም ምስ ኣኮሎግዛይ ነይሩ ምሕደራ ይብልዎ። ብሰንኪ ቢንቶ ዘይምግባር ግን እዛ መረብ እንዳመልአት ንምሕደራ ትኽልክሎም ስለ ዝነበረት እዮም ናብ ሰራየ ከይዶም ይበሃል እሞ ከመይ እያ እዚኣ ክነጣልላ ሓሰት እዩ፣ ሓሰት እዩ። ኣቦና ከታይ እንጂ እቲ ዓዲ ትምዛኣ መስሪትዋ ትም ኣብዚኣ ትበሃል ክልተ መገዲ እየነ። ኣቦና ከታይ ዘርኢ ናይ ኣቦና ከታይ ኣብ ሸሞንተ ዓድታት ናይ ትምዛእ ኣለዉ። ደቂ እንስሳ ደቂ ኣውዓላ እዮም ዝበሃሉ። ደቂ ዋዓላ፣ ባይተወይባ ዓዲ ሰጓጉ ትበሃል ዓዲ፣ ዓዲ ሳቢ፣ ቅናፍና፣ እዚኣ እንዳ ፍግራይ። እዚኦም ሰለስቲኦም ደቂ ዋዓላ እዮም። ኣርባዕተ ዓዲ ማለት እዩ። ኤኮ፣ ደቂ መን ሽሙ? ደቂ ቆራይ፣ ሒዝባ፣ መን እያ ሳልሰይቲ ኣላቶም? ደቂ ቆራይ፣ ደቂ ኤልሳ ከዓ እዛ ዘላ ወርሺ ማለት እዩ። ካልእ፣ ስደተኛታት እዮም ብደንበ ገለመለ፣ ግዜ ጣልያን ገለመለ ዝኣተውሎም ዝበነው ከምኡ ዝኣተው ካሳ ኣለዉ። ዓዲ ወይ ይነብሩ። ሕጂ ኣቦና ከታይ መበቆሉ ካብ ድባርዋ እዮም መፅኦም። ካብ ድባርዋ ክመፁ ከለዉ መጀመርያ ተመሊሾም ነይሮም ናብ ዓጋመ፣ ግዝኣት ናይ ኣቦም ኣብ ዓጋመ እዮም ተቐቲሎም። ኣብ ንጉስ ሓዶም ዝተቐተለ ኣቦኡ፣ ኣቦኡ ክንድሽሕ ይበሃል ነይሩ፣ ተቐቲሉ። ሕጂ ዳሕራይ ሕነቡ ክፈድዩ ምስ ከደ፣ እቲ ኣብ ዓለም ከዓ፣ ጓል ሂቡ። ጓል ምስ ሃበ፣ ንግስነቱ ሒዙ ናብዛ ትምዝኣ መፂኡ፣ ትምዝኣ ብኸምዚኣ ትዝረብ ማለት እዩ። ሕጂ እቶም በኮሎ ጉዛይ ዝመፁ ህዝቢ ሲ፣ ናይ ቀረባ ዕድመ ዘለዎም ኣርባዕተ ወለዶ፣ ሽዱሽተ ወለዶ፣ ገለ ገሊኦም ናይ ዘበነ ውሎ ሽዱሽተ ወለዶ በፂሖም ኣለዉ። ኣርባዕተ ወለዶ ከዓ ኣለዎም ደቀባት ናይቶም ደቂ ኸታያት ኣመሪኦም። ዚና፣ ድሓር ከዓ መይ፣ ንሱ ኮይኑ ይፈልጥን፣ መረብ ዝመለሰታ ኩሉ ሻዕ ክልተ ስም ኣለዋ። መረብ ምላሽ ተባሂሉ ይፅዋዕ እዩ። እንደገና መረብ ምላሽ ጥራሕ ዘይኮነ ከዓ፣ እታ ዶብ ከዓ መረብ እያ። ሓንቲ ቦታ ግን ኣብ እንጎሎ ትበሃል ቦታ ብቀርፃምጠ፣ ብቀርፃምጠ እንጎሎ ትበሃል ቦታ ኣላ። ኩሉ ንእሽቶ ብኣይ ወስዲ ዋላ እታ ሲሚንቶ ኣብኣ ዘለኹም ረእይዋ። እታ ሲሚንቶ ኮሎብዛይን ካብታ ሩባ ወፅያ፣ ካብታ ሩባ መረብ ወፅያ ናብታ እንጎሎ ትወቅዕ ዘላ ብሲሚንቶ ዝተሰርሐ ጭርሒ ኣሎ። ኣብ መንጎ ኮሎብዛይን ስራይ በዓል ቀይሕ ዓዲ ገፁ ዝኸይድ ዘለኩም ኣብኣ ኣላ። እንታይ ትበሃል ናይዚ ቀርፃምጠ እዚኣ? ጓቋ ትበሃል ቦታ ትፈልጥዋ ተኾይንኩም ኣብኡ ናብኡ ከማን ይብል እዩ። ንስያ ከም ቆላይ ነይሩላ ይብሎ እታ እንጎሎ። ሌዳቶ ትበሃላ፣ ሌዳቶ ካይበፃሕካ ኣብ መንጎ ሌዳቶን ኣብ መንጎ መረብን በታ ናይ ሩባ ናይ ፈጮቓ ዝወረደት ሩባ ብኣጀራ እታ ዶብ ትወፅእ ንንጎሎ ንኮሎጉዛይ መሊሻ ብድሕሪት እያ ትምለስ። ብድሕሪት ተመሊሻ ተኺላ ናበይ ትኸይድ? ቀይሕ ዓዲ፣ ሩባ ንቀይሕ ዓዲ። እዚ ክርስትያን ይሰጋገር እዩ። ህዝቢ ይሰጋገር። ንኣብነት ሕጂ ንሕና ዕነጎባይ መሬትና ኢና። ዕነጎባይ ኣብዚ ተሊኦም ደቂ ሓወቦይ ኣብኡ ዘለዉ ትፈልጥዎም ኢኹም እየ። ዕነጎባይ መሬትና ኢና፣ ንሕና ናይ ምዛእ እዩ። ኣብኡ ርስቲ ስለ ዝወረስና። እቲኦም ኣብኡ ከዓ ወሪሾም ገሊኦም ከዓ መይ፣ ከምዚ ሕጊ ስኢኖም ካብ ኣኮሎ ጉዛይ መብዛሕትኦም ብዙሕ ከዓ ኣለዉ። ኦኬ፣ ፅቡቅ ትንተና እዩ፣ ፅቡቅ መረዳእታ እዩ። ዝኾነ ንሕና ሲ ካብዚ ንትግራይ ንትግራይ ንሰዶ ዘለና ገንዘብ ጠጠው ኣቢልናስ ቢንቶ ክንሰርሕ ሓሲብና ነርና እሞ ደሓን። ሃብዎም ገንዘብ፣ ሃብዎም፣ ሂብና ጥራሕ ኣይኮኑ እምበር ሃብዎም ገንዘብ። ዋይ፣ ደሓን እታ ሂብናስ እኳ መን ኢሉ እንድዒ እምበር ኣይበልናን። ግን ብዝኾነ ስምዓና ጎስማይ። ዋ። ማለት ጽቡቕ ነገራት ኣሎ። ብኣወንታዊ ዶ ክንጅምረካስ ወላ ብኣሉታዊ? ዋ፣ ኣነ ብዙሕ ነቐፌታ እየ ዝፈቱ። መን ኣነ ኣይፈቱን እየ። ከምዚ ትዃና፣ ከምዚ ቁማላ ምስ ኣኾፍታ እዩ። ኣነ በቃ ሓቃዊ ትንተና እየ፣ ሓቃዊ ዘረባ እየ ዝደሊ ክገርመካ። ነቐፌታ እየ ዝፈቱ። እወ፣ በቃ ደሓን ጎኒ ጎኒ እቲ ጽቡቕ፣ እቲ ጌጋታት ኣሎ እንድዩ። ሕጂ እንድሕር ክሰርሕ ጀሚርካ ኢኻ ጌጋታት እውን ዘሎ እምበር፣ ኮፍ ተኢልካ ኢድካ ተጣቢርካስ ኣይትጋገን ኢኻ፣ ኣይትሰርሕን ኣይትጋገን። ሕጂ ጽቡቕ ስለ ትሰርሕ ዘለኻ እዩ እቲ ጌጋታት እውን ዘሎ። እሞ ከምዚ ኣላ ነቐፌታ ተኢልናካ ከዓሲ እንታይ እያ እታ ኣነ እታ ዘይፈተኽዋ፣ ኣኮለ ግዛይ ኢልካ ክትጻረፍ ከለኻ ኣበይ ጥራይ ትጸቅጥ ኮይንካ ቁሩብ ጽቡቕ ዘይትስምዓና፣ እታ ኣብታ ሰገነይቲ ጥራይ ጥውይውይ እናበልካ እሞ ክሳብ ኣነ ኸዓ ካብ ስመጃና እንድዩ። መጽሓፍ ቅዱስ እነ ምሒለ፣ መጽሓፍ ቅዱስ፣ መጽሓፍ ቅዱስ ምሒለ ሰገነይትኻ ይብል ምሽ ኢለ። በቃ፣ በቃ፣ ሓራይ፣ ሓራይ። ተቢልካዮስ ሓሊፍኒ ኣሎ ማለት እዩ። ሰገነይቲ በቃ፣ በል፣ ናብዞም ስመጃናሲ ዘይትወርድ ተዓዚበካሲ፣ ካብኦም እንደ፣ ኣብዞም ሰንዓፈ እንደ፣ ሕጂ ውርድ ተልካ ንእሽተይ ዓዲ ቀይሕ ብፅሕ ኢልካስ ምልስ ትብል እሞ፣ ምፅልፃል ተኮይናስ ንኩላ ደኣ ክኸውን ኣለዎ ንምባል እዩ። እንታይ ደስ ፈትዎ መሲልካ እዚኦም ኣብ ሰንዓፈ ገለ መለ ባህሎም የኽብሩ እዮም። ኣንታ ፍትው እዩ ዝብሉ። ብዙሕ ክኸይድ ኣይደልን። ኣብቲ ነዋሪ ገለ መለ እትው ይብል እምበር። ኮይና ስመጃና ምሕዳረይ ሃብኒ ድራረይ እኮ ተባሂሉ እዩ። ዋ፣ ስመጃና ድዩ? እወ፣ ኣብቲ ጥቓ ሰንዓፈ እወ፣ ኣብ ንኣመስ እወ። ብራቮ፣ በዓል ዳለሽ ፈቶም። መምህር ከኣ ነይርና፣ ጽቡቕ መምህር ገርመካ፣ መምህር ተስፋኖይ ዝበሃል ከኣ መምህር ነይሩ፣ ዳይሬክተር ምርማሮ። ኣባይ ነይሩ። ሓንቲ ዕላል ከዕልለካስ ወዮ ደኣ ተኸሒዶምና እንዳ ሻዕብያ እምበር ኣብ ቆፎ እንዲና ሓቢእና ኣሕሊፍናዮም። ኺሒዶምና እምበሪ። ኣብ በዓቲ፣ ሻዕብያ ኣብ በዓትን ኣብ ቆፎን እንዳበልዐት እንድያ ኸይዳ እዛ ዚረዮ እዚ እቲ ሰብ ኣብ ኣሮሞ ዝበሃል ዓዲ ኣሎ። ኦሮሞ ኣይኮነን፣ ኣሮሞ ትበሃል ዓዲ ኣላ። ሓንቲ ሰበይቲ እያ። ንኢሳያስ ኣብ ቆፎ ሓቢኣቶ። እዋ። ሓቢኣቶ፣ ሓቢኣቶ። ሽዑ ሓደ ቀንጠብጠብ ክትብል፣ ቀንጠብጠብ ክብል ኣመሓዳሪ ሰንዓፈ ነይሩ። ሕጂ ገለ ኢላ፣ ገለ ከምዚ ግበረለይ ኢላቶስ በረቕረቕ ኢሉላ። እዋ። ኣይፈለጣን፣ ኣይፈለጣን። ሽዑ ኣብይዋ ነው። እቲኦም ኣመሓደርቲ ትፈልጦም ኢኻ፣ ጽጋበኛታት እዮም። ሕጂ ገንጨርጨር ኢሉላ፣ ትኽ ኢላ ናብ ቤት ጽሕፈት ፕረዚደንት ሰበይቲ ካብ ሰንዓፈ። እዋ። ኢላ፣ ማለት ዓርኩ እያ ንኢሳያስ፣ ትፈልጦ እያ፣ ገለ መለ። ደሓር ከይዱ ወረቐት ሒዛ ካብ ቤት ጽሕፈት ፕረዚደንት ዝብል ማሕተም ሒዛ ናብ ምሕዳር ሰንዓፈ። ሰብኣይ ሓራራ ክብል እዩ። እዋ። ሓራራ ክብል። እዚ እታ ሰበይቲ ታሪኻ እንታይ እዩ? ምስዚኦም ሓፈሻዊ፣ እቶም እንታይ ዝበሃሉ ሓፋሽ ውድባት ገለ መለ ኮይና፣ ውሽጢ ውሽጢ ትሰርሕ ነይራ። ኢሳያስ ከዓ ሓደ ግዜ ደርጊ ድዮም ገለ ጎዮሞ መስለኒ። ኣብ ቆፎ ሓቢኣቶ እያ እቲ ታሪኻ። ኣብ ቆፎ ሓቢኣ፣ ደርጊ ፈትሾም ስኢኖሞ ከይዶም። ሕጂ እዛ ወዲ ትኹል እውን ይመስለኒ ስመጃና ከይዱ ሳላ ዝመኸረ ገለ ትብል ኣላ፣ ግጥሚ ኣላቶ። ርእሰ ዓዲ ከይትኸውን። ወብራ። እወ። ኣላ፣ ንላዕሊ እያ መስለና ቤት ምዃና እምበሪ ክድይብ ከሎ ንላዕሊ እዩ። ስመጃና ከይዱ ሳላ ዝመኸረ ዝባን ርእሲ ዓዲ ሳላ ዝሓደረ፣ እወ። እወ። እወ፣ ሕጂ ከምኡታት እዩ። ብዝኾነ እቲ ኺሒዶምና ግን መጨረሻ እንዳ ኲናት እንዳ ፈንጂ ገይሮምና። ጽቡቕ ኣይገበሩና። ይውዳእ ይኸውን። ሕጂ ደኣ ሕጂ ደኣ ማእከል ዓዲ ክኸውን ይችላል። ወሰን ሕጂ በዓል መቐለ እዩ። እወ። ሕጂ ንዕሎም ሕጂ ኸዓ ኢሮብ እንዳምፅኡ ገለ እንዳምፅኡ ኸዓ፣ I don't know። እዛ ጉንበት ማለት እቶም ኢሮብ ኲናት ኣይክህሉን እዩ። እወ፣ ንሕና ኢና ናይ ክንብል ዘለና፣ ንሕና ኢና ኖ ክንብል ዘለና በቃ። እምበሪ እቲ ህዝቢ ቀደም እውን ኮላ ነቲ ኲናት እኮ ይድግፎ እዩ ነይሩ። እቲ ስኡ ኢሉ እቲ ህዝብና እንድሕር ኣሚኑ ስኡ ኢሉ እንዲ ዝፅለል። ክላ፣ እንታይ እሞ ኢሉ ነይሩ ባዕሉ መሬቱ ይግፈፍ ከሎ ኡይ እንዳበለ እንዲ ይግፈፍ ነይሩ። እንታይ ኲናት ከኣ እንዳ ህዝቢ ዝዳ። ወይ እንደ ዝብል ነይሩ ክመፅእ ከሎ ኣብ በዓል ዓሰባቡ ዝበሃል ዓዲ ነይሩ ሲ ኣብ በዓቲ መጓሰ ሰብኣይ ሰብ ይሓድሩ ነይሮም። መጓሰ። ሎሚ ግን የጉየኒ ኣብ ክመፅእ ከሎ ቀርሲንካ ቀርሲንካ ክንዲ ናብ ውትድርና ምስዳዶም ኣጉይኒ ሎሚ ክገርመኩም እምበር መጓሰ ሰብ ኣብ ይሓድሩ። ቀርሲንካ ቀርሲንካ ሽዑ ደሓን። ናይ ብዝኾነ ደሓን እታ ናይ ደሓን እታ ኣስመጃና እውን ሲ ውርድ በለና ኢኻ ንኩላህና ፀልግመና ንምባል ዝመፀ ዘረባ እንድያ። ኣጆኹም ኣጆኹም ደሓን ወደኮይ ኣሎ ኩሉ። ንሕና ኸዓ እኮ እቶም ማለት ኩሉ ኣብ ዝኾነ እንድዩ ኣብ ዝኾነ ወዲ ጓል ከዓ ክቡር እንድዩ። ወዲ ጓል ከዓ እኮ ክቡር እዩ። ኣይንጭክንን። ኩላ ወረገ መራሒና መራሒና እያ ትብል ዘላ ድዒ ፍለጠት። እወ እወ ኣይከድካ እንዲኻ ሃዋርያ መን እዮም? ሃዋርያ ኣፈወርቂ ድያ? እንታይ ከመይ እያ ዘላ እታ መዓርካ? ኣብ መዓርካ ከመይ እያ ዘላ እስኪ? ሓደ ሕጂ ፅቡቕ ኣለኻ ዲኻ? በቃ ይኣክል። ወዲ ሰሓል ዓርከይ ከዓ መሲ። ሰላም ሰላም ኣፌ ሓወይ፣ ከመይ ቀኒኻ? ደሓን ዶ ቀኒኻ? ተጣፊእና። ኣንታ ከመይ ዝበሉኻስ ኣደ ወሊዳ ተምከን ቡነት። ዓዲ ደሓን ድዩ? እንድዒ ክኢልናዮ ዘለና። ብዘይ ቃል ዓለም ዓዲ ብዘይ ብኣካስ ዋጊሓ ኣይትምስል። ካልኣይ ቦቲን ተፈጢርዋ፣ ካልኣይ ቦቲን ተፈጢርዋ። እዞም ህግደፍ ከዓ እኮ ፈሊጦም እዮም ዘእትዉ፣ በቃ ብሓድረና እዩ ዘለዎ፣ ይስቕ ንበል እዮም ዝብሉ ዘለዉ ሎምሲ። ዓድና ባእካ ይቆጢካ ወዲ ሓወቦይ። እወ፣ ደሓን እዩ፣ ደሓን እዩ። እዚ ወዲ ኣፈወርቂስ ሓደ ንእሽቶ ስልጣንስ ኣይከልኣንን እዩ ዝኸውን ሕጂስ። ዋ፣ ኣፌ ሓወይ፣ እንታይ ህዝብና እንታይ ይፈቱ መሲልካ? ቅንዕና፣ ቅንዕና ካ እኮ እዩ። ቅንዕና ኣለካ ካብ ኩሉ። እወ፣ ህግደፍ እኮ በቃ ዋላ ሓንቲ እንዳ ንሱ እዩ ዘመሓድረና ዘሎ ኢሉ ውሽጢ ውሽጢ። ዋ፣ ብኣካ እንድያ ኮይና ዕላል ኩላ ብዝኸድናዮስ ብኣካ እንድያ ኮይና። ዘርሰናይ እንታይ እዩ? በቃ ዘርሰናይ ሪኣ እንድየ ዘለኹ እዩ ዝብል ዘሎ። በቃ ዋላ ገንዘብ ክሰደልካ ይብለኒ። ደሓን ኣይደሊ ሓዊ ይብሎ። ዘረሰናይ ደይ ኣብ ላይፍ እምበር ብኣካ እዮም ክዛረቡ ዝውዕሉ። ኩሉ ህዝቢ ብኣካ እያ ትዛረብ ዘላ ወዲ ሓወቦይ። እወ፣ ገለ ገለ እንደ ድፍእ ዘብለሎ ውሽጢ ውሽጢ ከምዚ ትገብሩ ኣለኹም እንተኢለስ ቆይ ፈሊጥዎ ኢሎም ድሕር እዩ። እዋ፣ ኣይ ኣፈ ሓወይ ብዘይ ወዲ ሳሕል ሓወይ። ኣፈወርቂ ዝበሃሉ ብለካ ኣለኩ። ኣፈወርቂ ዝበሃሉ በቃ እስያስ ኣፈወርቂ ኣፍኻ ኣፈወርቂ ከነሃልካ ናይ ኢሮባ በቃ ዝዓድስ ሒዝኩማ። ኣብርሃም ኣፈወርቂ፣ ዮሃንስ ኣፈወርቂ። በቃ ወርቂ ናይ ብሓቂ ከም ሽምኩም ወርቂ። እወ፣ ነቦና ዮሃንስ መጥመቕ ኣቦ ኣፈወርቂ ሽሙ። እስያስ ኣፈወርቂ፣ ነብርሃም ኣፈወርቂ ኣፈወርቂ ሽሙ። እወ፣ ጥዑይ ኣፈወርቂ የለን፣ ወይ ፍላስፋ ይኸውን ወይ ድማ ክስታይ ይኸውን። ሕጂስ ዳርጋ ንዒታ ስልጣን ሕጂስ ተረኪብና ኢና ንመስል ዘለና። እቶም ኮኾብ ኣነ ብቐዳማይ ከምዚ ምትእክኻብ ነይሩናስ እታ ምትእክኻብ ብኣካ ተጀሚራ ብኣካ ትወድያ። ቡነት እየ ዝብለካ ዘለኹስ ኣነ ኣቦ ይብለካ ኣለኹስ ብኣካ ጀሚራ ብኣካ ትወድያ። ዋኣቱም ሰባት ካልእ ዕላል የብልናን። ኣነ ወረ ኣባ ጤራ ከይትወሪ ጽንሕ ኢልካስ ኣባ ጤራ ከውፅኻ እዮም ወዲ ሓወቦይ። እዎ፣ ከምኡ እዩ ዝመስል ዘሎ ሕጂ ዳ ዳግም ቀሪባ እያ እታ ስልጣን። ኣጆኻ ሓወይ ዘይቃል ሓደ። ሓምልን ጉዕን በሊዕካ ደኣ እሞ ሓምልን ጉዕን፣ ሓምልን ጉዕን። እዋ እዋ፣ ዘይናትካ ኣነ ኣፈ ሓወይ ደሓን ብውሽጢ ዝፅሕፈለይ ክንደይ ምኾና መሲልካ። ድብለልካ ወዲ ሰዓት ኣበይ ሆላንድ ኢኻ ዘለኻ? ኣብ ሆላንድ ኣለኹ። ወረ ይመፅእ ከምዚ በልጂም ስሒት ኢለ ይመፅእ ወይ ብውሽጢ ፀሓፈለይ። ሪክነን ኣለካ ድዩ ናይ ባንኪ? ደሓን ብውሽጢ እሞ ፀሓፈለይ፣ ብውሽጢ ደሓን ብውሽጢ ንራኸብ ኣፈ ሓወይ። ግን ወይ ኣብ ስራሕ ኣራይ እዎ ስራሕኻ እንታይ ዋላ ሓንቲ ገንዘብ ተኸፈልኩም ፅቡቕ ኣይከፈልኩምን ትሕደጉ። ብኤርትራ ስልጣን ተረኪበ እንታይ ንብለኩም እቶም ዝሰርቁ ነበርኩም ክሕልፈኩም እየ። ኣነሲ ሪኢኹሞ እዚ ሓውና ሕጂ ህግደፍ እዩ። ሓንቲ እንታይ ውዒልካ ሓዲርካ ዘይተርፈካ ጋሻ ተጠዊቕካ ሰዓሞ ይብሉ ኣቦታት። ዘይተርፈካ ጋሻ ተጠጠዊቕካ ጠዓሞ። 10 ዓመት ኣብ ኤውሮጳ ምስ ሕጊ ናይ ኤውሮጳውያን ከምዚ ጌርኩም እንዳበልካ ምን ንፃዕዳ ንስኹም ኣይትኸስን ኢኹም። ንፃዕዳ ኣይትኸስን ኢኹም ንስኹም ኣይትኸስን። ከምዚ ኢኹም ትብሉ ንፃዕዳ ኣይትኸስን ኢኹም። ኣነ ፃዕዳ ይኸስየ ዋዛ ከይመስለኩም ፃዕዳ ይኸስየ። እመን ሓደ ንፃዕዳ ከሲሰ ኣነ ሕጂ ዝከሓስ ዘለኹ ዋዛ ከይመስለኩም። ተኸሳሲ ፃዕዳ ተተጎዲሉ ተኸሳሲ ተኸቲሉ ፃዕዳ ተጠቆ። ወይ ስጋ ሃየ፣ ወይ ስጋ ሃየ። ተኸሳሲ ፃዕዳ ክኸውን እስኮ መከራ ኢታ። ንፃዕዳ ከምዚ ኢኹም ትብሉ። ተኸሳሲ ፃዕዳ ስጋ ሃይለ ኣነ ንዓና መን የእትይዎ ማታ? መን የእትይዎ ማታ? መን የእትዩ? እዚ ይፍለጥ ኣይደልን እየ። መን የእትይዎም እንዳ ሕጂ የእትዎም እዩ። መን ሽማ ሂበያ ነይረ? ፅናሕ ፅናሕ። ንዓኻትኩም ክንከሰኩም ከለና ኣብ ሓንቲ መዓልቲ የጥፋእኩም ኣነ። ወዲ ሓጂ ዓርከይ፣ ወዲ ሓጂ መፂኡ ድዩ? ወዲ ሓጂ መፂኡ ድዩ እስኪ? እመን ክሓዱ፣ እመን ክሓዱ እየ ዝብለኩም ዘለኹ። ሎሚ ክንደይ መዲና ኣቡነ ገሪማ ፎይ በለኒ ምሳይ እንዳተኻሰሰ ሰብ ዝመተ ኣሎ። በቃ ብሕጊ ጥራሕ እንዳተኻሰሰ፣ ብሕጊ ጥራሕ ይብለኩም ኣለኹ። ብሕጊ እንዳተኻሰሰ፣ እንዳተኻሰሰ፣ እንዳተኻሰሰስ ረብሪቡ፣ ረብሪቡ፣ በቃ ረብሪቡ። ጋሕ ኢሉ ዓዲ ኣምላኽ ኸይዱ። ሞይቱ። ዋ፣ ሙት የለን ይተዓጾ ፋይል ተባሂሉ። ሙት የለን ፋይል ይተዓጾ ተባሂሉ። ኣብ ኤርትራ እየ ዝብለኩም ዘለኹ። እንዳተኻሰሰ ከሎ ምሽኪናይ ኣብ መንጎ ቴሌቪዥን ቤት ፍርዲ ኳሕ ከብል ከሎ ነቲ ጣውላ ይስምዕ እቲ ሰብኣይ። ተሰራዕ ይብሎ ነቲ ሰብኣይ እቲ ዳኛ። ወዮ ዘይፈልጦ ድዩ ጽናሕ ኣይትምጻእ። ነቲ ክሲ እታ ሰብኣይ ትፈልጦ እያ ነቲ ክሲ ሓዳስ ሰብኣይ። ከምዚ ገይሮም ተሰራዕ በል ቃል ናባኻ ኣይኮነን ብሎ ከሎ እቲ ዳኛ ፈጥ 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 ኢሉስ ምሽኪናይ ዓሶ ሸዓ ረኺባቶ ጥቅምቲ ድያ እታ ጥቅምቲ። ቻው። ቦዋዮ ቦዋዮ ኮይኑ። ፋይል ከይተዓጸወ። ኸሳሲ የለን ይተዓጾ። ተዓጾ ምስ መን፣ ምስ መን ክትክስ? ፋይል ኣብ መንጎ ክሲ ኣቶ ኣፈወርቅ ግርማይ፣ ኣቶ መሓሪ ባህታን ዝነበረ ክሲ ብግቡእ ተዓጽዩ ኣሎ። ብሕጊ ፈክር፣ ብሓይሊ ፈክር፣ ብኹሉ ተውልዮ ወዲ ግርማይ። ብኹሉ እየ ዝብለኩም ዘለኹ። ጃህራ ኣይኮነን። ሕጂ ኸዓ ኣብዚ ኸዓ መፂኦም ከዓ ናይ ይግባኝ መሰልካ ተኸሳሲ ናይ ይግባኝ መሰልካ ንሓደ ወርሒ ዕድል ኣለካ ተባሂሉ። ኣታ ወዲ ፃዕዳ እዩ። ኣነ ቅድሚ ኣምላኽ እኳ ዝብለኩም ዘለኹ ዋላ ካልእ ይብዛ። ኣቶ ኣፈወርቂ ግርማይ፣ ሚሴክ ኣፈወርቂ ግርማይ፣ ሚሴክ ኣፈወርቂ ግርማይ እዮም ክብሉ ሓቂ ዘረባ ቃላት ኣይስማዕ ነይሩ። ዳሕራይ እቲ ወረቃቅቲ ምስ መፀ ዘንብቦ ዘለኹ ጥራሕ ነቲ ጠበቃ ሂበ እቲ ኢንፎርሜሽን ኩሉ ነቲ ጠበቃ ጥራሕ ሂቦ። በቃ እቲ ሎ ዝበሃል እንታይ ኣለካ ይብለኒ ንእሽቶ ወረቐት ቆንዐ ዘረክቦ ነይረ። ኣብ መወዳእትኡ ተኸሳሲ ዕድል ናይ ወርሒ ዕድል ኣለካ፣ ኣይንሰጎን ኢና ኣይነውፅኦን ኢና፣ ክነብር እዩ እታ ገዛ ኣይነውፅኦን ኢና፣ ካሕሳ ከዓ ክንከፍል ኢና እያ። እመኑ ክሓዱ እየ ዝብለኩም ዘለኹ። እመኑ ክሓዱ ንሳዕዳ ኣብዚ እልፊ ሓሳዊት ኮተሊክ ሕጊ ዘይትፈልጥ ብዓኮራ ተገቢራ ዝሓሰኸት ሕጊ ዘይትፈልጥ መፃወቲ ትገብርኩም ዘለዉ ንሳቶም እዮም ዝገዝኡኩም ዘለዉ። ከምዚ ትበሉ ቅኑዓት ኩኑ፣ ቅኑዓት ኩኑ። በቃ 10 ወርሒ እስኪ ካብ ዕለት 26 ነገረይ ባዕለይ ካብ ዝሕዞ መስከረም 2023 ነገረይ ባዕለይ በቃ ካብ ዝሕዞ ባዕለይ ካብ ዝሕዞ እየ ዝብለኩም ዘለኹ። ብዘይ ኣማኻሪ ኣነን ጠበቓን ጥራሕ ረእይዎ። ኣብ እልፊ ሓሰውቲ ጀበርቲ ናብ ኣዋልድ ጥራሕ ነገር መፅሓፍ ኣይግፅሉ ገለ ይፅሉ ሕጊ ይፈልጡ። ኣንታ ናይዞም ኮተሊክን ናይዞም ጀበርትን እኮ ይገርመኒ። ኣነ እኮ ይገርመኒ እኮ ይገርመኒ። ይገርመኒ እኮ እንቱም ሰባት ሕጊ እንድሕር ሒዝካ ከይደቀስካ እዩ ዝሕደር። በየናይ ዓንቀፅ ዓገዝ ክዕወት፣ በየናይ ዓገዝ ክዕወት እናበልካሲ እንዳገጸልካ እዩ ዝሕደር። ኣብዚ ሃየ ኤርትራ ጸገም ኣለዋ፣ ሃየ ኩናት ኣላ፣ ሃየ ወረቐት ሃቦ። ወረቐት ምስ ሃብካ መሰሉ የለ፣ ገለ የለ ሓደ ሰብ። ኮንጎማ ክንሕግዘካ፣ ስራሕ ከነህበካ፣ ሕጂ ጎቦ ጎቦ ኮይነ ንዓዲ እንግሊዝ ክንሰደካ፣ ንዓዲ እንግሊዝ ክንሰደካ፣ ክንሕግዘካ። ኣብዚኣ ከማን ርኤ ሓደ ወዲ ክንሕግዘካ ዝብለን ነበረ። እዚ ሚስተር ቢ ዝበሃል ወዲ ክንሕግዘካ፣ ንዓዲ እንግሊዝ ክንወስደካ፣ ናብ ገለ ክንወስደካ፣ ናብ ኣዴኻ ክትወስደኒ፣ ናብ ኣዴኻ ክትውደሰኒ። ሕጊ፣ ሕጊ ተጣማጠኒ። እዋ፣ ዘን ካሕሳ ሕጂ ኣነ ገንዘብ ውሒድኒ ኣሎ፣ ኣታዊ ክገብረ እዩ። ዋ፣ ገንዘብ ውሒድኒ እምበር ኣብ ሰራየ በልዓ ሓሳ በልዓይ ስጋ ደሊ። ከእትወኒ ግን፣ ከእትወኒ። ዋ፣ ከእትወኒ ገንዘብ የብለይን ሕጂ። ሰላጊስቲ እየ ዝናበር ጸኒሐ። ዋ፣ ከእትወኒ። ከም ዘለዎም ከእትወኒ ሕጂ። እምበር ከምዛ ናይ ቢተወደድ ኣብርሃ ረቲዕካ ኮፍ ኢልካ ንገለ ስርሕሉ ምበልናዮ። ነዚ ናይ ዓጣልያን እየ ዝሪኦ ሕጂ። ስራሕ ተትሒዞምኒ ነዚ ናይ ዓጣልያን ክሪኦ እየ። ኣይገድፎምን እየ እዞም ናይ ጣልያን ከዓ። ስራሕ እንተሂቦምኒ ነዞም ናይ ጣልያን ከዓ ኣይገድፎምን እየ። ኣይገድፎም፣ ከማልኾም እየ፣ ክገድፈሎም እየ ሽዑ። በቃ ቀሺ የለ፣ ዋላ ቀሺ ተኽለ የለ፣ ዋላ ሳን ሉቃስ ቤተክርስትያን ልቋስ የላ። ክትተሓዝ እያ ኩላ ክትመጽእ እያ። መጽእ እያ። ጸገም ዝበሃል ኣሎን ሒዝዎ ኣሎ። ኩሉ ክሰርሐ ኢሉ ኣሎ። ኩሉ። ንስኻን መርትዖኻን እዩ ዝኽልክለካ የለን። ናትካ ተገምጊሚ እምበር፣ ተገምጊሚ እምበር ኣይተራእኻ፣ ቃልካ ኣይተሰምዐን እዩ። ብጣዕሚ ላዕሊ ኮይኑ ግሎግማን ጸኒሕን፣ እልፊ ሓሰውቲ ጀበርትን ኮተሊኽን። ላዕሊ ኮይነን ክዓቕባን ጸኒሕን ፋይ። ካብቲ ክስታይ ምስ ወጻእካ ሕጂ ስራሕ ከነትሕዘካ፣ ሃየ ጓል ከነምጻልካ፣ ሃየ ሚኪ ከማን ኣብዚኣ ኣሎ ጓል ከነምጻልካ፣ ንዓ እስኪ ሚኪ፣ ንዓ ሚኪ ወደይ። እዛ ጓል ባዕልኻ ዲኻ? ንዓ፣ ንዓ፣ ንዓ ሚኪ። ሓደ ካብኦም እዩ ሚኪ ከማን ጓል ኣማጺእለይ ነይሩ። መን እዩ ዓቢልዋ? ንዓ፣ ንዓ ሚኪ ወደይ። ዓዳ። ኣይጥርጥራይ እታ ቆልዓ ኣነ ናይ ከምኡ ምዃና። ዓዳ። ጓል ከነማጻልካ፣ ሃየ። ንዓ ፋራ ኸዓ፣ ንዓ ፋራ ኸዓ ይጥርጥረካ እየ። ንዓ ፋራ ኸዓ ይጥርጥረካ እየ። ንዓ ክልቴኹም ንዑ። ሚኪ ወደይ። ሃሎ ሚኪ። ኣብ መንጎ ዘለኹ ሓወቦይ። ጎስሞይ። ኣ? ዋ፣ ኣታ ሚት ግበሮ በሎ፣ ሚት ግበሮ በሎ። ኣይ፣ ኣብ ሕማቕ ኣሎ መስለኒ ሚኪ። ዋ፣ ሰላም፣ ሰላም፣ ኣጎስማይ። ግዜ ድቃስ እንድያ መጽያ ኣጎስማይ። ዋ፣ ፋራ እኮ ኣብቲ ቤት ፍርዲ ዝውዕለሉ ትድውለለይ ኣጋጣሚ ድዩ ዋላ ይልእኹኻ እዮም ገሊኦም? ዋይ፣ ኣብ ሰማይ ኣነስ ኣጋጣሚ ስለ ንመሓላለፍ እንዳልና ኣጋጣሚ። ብኣምሆይሲ ይገርመካ፣ ብኣምሆይ። ኣብ ቅድሚ ሰዓት 10 ነይራ እታ ቤት ፍርዲ። ሰዓት 10 ዝኣትወላ እያ ነይራ። ሰዓት 10:54 ወፂአ ኣብኣ ከለኻ ደዊልካለይ። ዋ፣ እንታይ የርእይዎ እዚ ወዲ ኢለ። እታ፣ ኣብ ምንታይ ኣለኹ ዝበልኩኻ እታ ቅልቅል እያ። ናይ ዕለት 4፣ ናይ ዕለት 2 እያ። እዋ፣ ክልተ መዓልቲ ከምዚኣ፣ ከምዚኣ ኣልካ ቅድሚኡ እኮ ደዊልካለይ ነርካ፣ ደሓር እኮ እየ ተመሊሰካ። ዶ፣ ደዊለልካ ነይረ ድየ? እወ፣ ደዊልካለይ ነርካ፣ ሲ ቢዚ ስለ ዝነበርኩ ዳሕራይ ተመሊሰ። ገለ ዶ ኾን ይሕብርዎ? እንታይ እዮም እዚኦም፣ ኮተል እዞም ኣሕዋትና ንዓዲ እንግሊዝ ክንወስደካ፣ ጓል ከነምጻልካ፣ ከነመርዕወካ፣ ከምዚ ገለ መለ ዝብሉ? ኣንታ ጎስማይ፣ እቶም ሰራየሲ ካና ወግን ምባል ስኢኖም ኢኻ፣ እዚ ኩሉ፣ ንስኻ እኮ ኢኻ ነዞም ሰራየ ዓንዲ ዋልታ ኮይንካ ኢኻ። ሰብ ኣብዚ በቃ ሰራየ፣ ሰራየ ዝብል ዘሎ ኢሎም ኣብዚ ገይሮም ሰብ ሓደ ናይ ሓደ ኮሚኒቲ ኮፍ ኣቢሎም እስኪ ተላለዮ ከምዚ ግበሮ ዝበሉ ገጽ ምስ ከልኣክዎ በቃ ረብሪቡ ረብሪቡ ኸይዱ። ኣንታ ጎስማይ፣ ኣብዛ ኤውሮፓ እዞም ኩሎም፣ እዞም ኩሎም ኣብዛ ኤውሮፓ ናይ ኮሚኒቲ ሓለፍቲ ዘለዉ ኩሎም ደቂ ሰራየ እዮም። ዋላ እቶም ናይ ህግደፍ ሓለፍቲ እኮ እዮም ደቂ ሰራየ ጎስማይ። ኣላ፣ ኣላ፣ ሰራየ ደኣ ካብ ምግብና ሓሊፎም ዳሃጎም ክድ ተለዓ ክትሎ ንምሕሳው ወይ ሕሳው ነቂ እዮም። ዓንደ ብርሃን ከሎ ብዓብዩ ምሳኻ? ኣሎ፣ ኸላ፣ ኸላ፣ ዓንደ ብርሃን ዓግበኒ፣ ገለ ዓግበኒ ስጋ እዩ። በቃ፣ ሓንቲ መዓልቲ ኣነ ዘመስግነካ ፋራ፣ እታ ሓንቲ መዓልቲ እታ ኣብ ውሽጢ 2 ሰዓት፣ ሞት ሰዓት ዝርኢኻዮ ኢኻ። እወ። በቃ፣ እቲ ኮሽንካ ወይ ድማ እዚ ጥርዓንካ ኣቕርበለይ ዝበለኒ ሸዓ መዓልቲ ሲ ሃሲኒ እዩ ነይሩ ንዋራ። እንታይ ይዛረብ ኣለኻ? ብእንግሊዝ ጸሓፍክዋ ናብ ከምዚ ቀይሮ፣ ከምዚ ጌርካ ስለ ዶ ክትብለኒ ዝክር ዶ? እወ፣ ምሽ እሞ ጥራይ ኮፒ ግበራ እዚኣ ምሽ ኢለካ። ኣብ ውሽጢ 2 ሰዓት፣ ኣብ ውሽጢ 2 ሰዓት እኳ እታ ወረቐት ስራሕ ኣላ ወርቂ። ሕጉሰካ ምስ መዓልቲ እሞ ብንጥር ብንጥር እታ ወረቐት ኣላ። እታ ወረቐት ኣውፅእ ኣለኹ። ፅናሕ ፅናሕ፣ ከርእየካ ወደ እኮ እታ ወረቐት። ወዲ ሓጂ ኣድሚን እሞ ሃበኒ፣ ወዲ ሓጂ ከዓ ስሓበኒ ይብል ኣሎ። ፅናሕ። እታ ወረቐት ከርእየካ እየ። እዋሊ። ገርመካ እታ ወረቐት ሲ ሸዓ ክሳይ ገይረ ኣውፅያ፣ ካብ ኮምፒውተር ኣውፅያ። ዋ፣ ዋ፣ ዋ። ማሕበር ኣልቃዒዳ ደኣ ተኣኪባ ድያ ጎስማይ? እዋ። ፅናሕ ኢለካ እኮ ካይተባእስዎም ኣሕዋት እኳ ኢለ ወዲ ሓጂ ሓወይ። ሪኢኻ ነታ ኮስ ዝበልኩዋ ወዲ ሓጂ ሓወይ ሲልካ ኣቢልካ ንበለይ። ሓወቦይ፣ ብሎክ ዝተባሃሉ ሰባት ኣለዉ፣ ፈተውትኻ ኣድሚን ሃበኒ፣ ብሎክ ዝተባሃሉ ኣለዉ፣ ብውሽጢ ይፅሕፉለይ ኣለዉ። ኣነ ኢለ ኣብ መንጎ ኣሕዋት ከይትኣትዉ ተጠንቀቑ። ኣብ መንጎ ስዒድን ኣብ መንጎ ወዲ ሓጂን ከይትኣትዉ ይፅረፎ ድላይ ኢለ ይበሎ ኢለ። ከይትኣትዉ ኢለ ፖስት ገይረያ ሳላ ኮይና ጉድራ። ኣነ እንዶ ዓለይከላ እዚ ወዲ ሓጂ ትማሊ ጭፍጭፍ ከብለካ ውዒሉ እስኪ እንደገና ትከላኸለሉ ኣለኻ። ሓወይ ምሽ ክሃርመና። ዋላ ብበትሪ ይረመኒ ዋላ ሓወይ ምቃል ጉዳይ። ኣነ ሓንሳብ ተኣሚነ ኣሚነ። በቃ። ቃል ተኣታቲኹም ዘመሓሒልኩም። ቃል መቕቱል። እሞ ንዓይ ብሰንክኻ ኸ ኣነ ሰራይ እንደ ኣነ እንታይ ገይረ ደኣ ዝጨፍጭፈኒ? አ? ወዲ ጉሕጫ እኮ እዩ ገድዋ። ዋ። ኣነ እኳ ንስዒድ ከምዚ ሓወይ ይፀርፎ እየ። ንስዒድ ኢኻ ትፀርፍ እምበር ካብ እኳ ፀርፈኩም እየ ደሓን እየ። ንስዒድ ይፀርፎ እየ ሓደ ሓደ ግዜ። ሕጂ ዝያዳ ክሰርሕ ኢለ። ስዒደይ እንኳዕካ ከምዚ ረኣየና፣ ወዲ ሓጂ። ኣንታ ጎስማይ፣ እቲ ባርያ ወዲ ሰሌስ ሓደ ይቡን ይብል ኣሎ። እወ፣ ቀጽል ስዒድ። ዋይ፣ ወሪዱ። ወሪዱ። ወዲ ኮይ። እቲ ወዲ ሰሌ ዝቐየርና እያ። እዚኣ ነቲ ጋስጋብ ለይትሎሚ። ሕጂ ኣሐጉሰካ እንደ ሽዑ መዓልቲ ጎስማይ። ዋ፣ ሻዕ በቃ ብእንግሊዝ እያ ነይራ፣ ከማይ ኢላ ክገርመካ ሲ ክንደይ ነጥብታት ኣለዋ መስለካ? ረየን፣ ተን ነጥብታት ትኽ ኢለን ኣለዋ፣ ብረቂቕ ኣብኣ ኮላ። ኣላ እንዶ፣ ኣላ እንዶ፣ ኣብ ኢሜይል ኣላ እንዶ። ብራቮ፣ ኣብኣ ኮላ ትራንስሌት ጌርና ንሰሓብናዮ። ዋ፣ ፍሪግሪግ እያ እምበር፣ ፍሪግሪግ። ስማዕ እንዶ ጎስማይ፣ እዚ ወዲ ሰሌ ካብቶም ባርያ ናይ ሰራየ ድዩ? ክላ፣ ሳክት እዮም ሰራየ ዓደ። ኣደ ይቡን ከዓ ብላ ኣሎ 10 ግዜ። ሰሓቦ፣ ሰሓቦ፣ ሓወቦይ፣ ሰሓቦ። ኣሎ ድዩ ክገርመካ? እወ፣ ከላ፣ ኣንታ እንደገና እዚ ዑቕበ ኣብርሃ ኢሉ ዘሎ፣ ዑቕበ ኣብርሃ፣ ጀነራል ዑቕበ ኣብርሃ ኢሉ ዘሎ ከዓ ሰሓቦ። ዴት እዩ ንስኻ፣ ዴት እዩ። እንታይ ኢሎም መሲልካ? ንዓዲ እንግሊዝ ብጥርሕኹም ዝወስደካ ኢሎምኒ። ላላ፣ ስቕ በሉ። ናብ ከምዚ ሽዑ ዳሕራይ ዓቕሎም ምስ ጸበቡ፣ ዓቕሎም ምስ ጸበቡ፣ በቃ ስጋ ኢሎም፣ እዛ ዓዲ ሕጊ ንኹላ ማዕረ፣ ንኹላ ማዕረ። ተኸሳሲት ኩዲር ኢላ ከምዚኣ ጌራ ተንብብ ጥራሕ። ከምዚ ዶ ገይሩ፣ ከምዚ ዶ ቢሉ ዶ፣ ከምዚ ዶ፣ ከምዚ ዶ፣ ብዘይሕጋዊ መፂና ዶ፣ ብዘይገለመለ ዶ? ኖ። ሚስተር ኣፈወርቂ ግርማይ ብ75 ሚእታዊት ረቲዑ ኣሎ ቢለ። ከርእየኩም እየ ሕጂ ከዓ እዛ ናይ ኮስቱራ ወይ ከዓ እዛ ናይ ፕሮፌሰር። ሰላም ድዩ? ከመይ ከ? ሰላም፣ ሰላም። መርሓባ፣ ሓጎሰካ፣ ሓጎሰካ። ጎስማይ፣ ኣድሚን እሞ ሃበኒ፣ ንዴፍ ክስሕቦ እየ፣ ዴፍ ክኣትለኒ ኣሎ። ዴፍ ክኣትለኒ ኣሎ፣ ኣድሚን ሃበኒ። ደኺመ፣ ፅዒረ፣ ኦረዲ ኣብ መወዳእታ ከምኡ የርእየና እዛ ናይ ናይ መን ደኣ ክትወስድ? ናይ ኣቦሃትካ? ዋ። ሚስተር ኣፈወርቂ ግርማይ ንወርሒ 1800 ክኽፈል ከም ዘለዎ ኢሉ ወዲኡ ኣሎ ቤት ፍርዲ። እንታይ ኮይኑ ዝፋራ ዳገር ዘሎ ኣብዚ ገዛና ኮይኑ? ኬዱ፣ ንስኻ እንታይ ገዛ ኣለካ? ንስኻ ንዞም ገለገለ ስለያታት ገለ ተዛሪበሉ ናይ ደሓን ድያ ኢለዮም። ዋላ የስዮም ቅባል ይኾን ድዮ እኳ። ኣቱም ሰባት ካብ ቤት ፍርዲ ንዝወፃእኹ እዚኣ ገለ ነገር ኣላቶ ኢለ። ምኽንያቱ እዚ ኣብለስ፣ ዋዕ፣ ሕጂ ገርህ መፂኡ። ኦረዲ ግን ደሓን እያ። ሚኪ ወደይ ገዛ ጓል ዘምፀኻያ ልኢኾምኻ ድዮም ጓል ሃቦ ኢሎም? ኳ፣ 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 ጎስማይ፣ ኣብቲ ንሚክስ ኣይነቐመና ጎስማይ፣ ኣይነቕርቦ። ሓወቦይ፣ ብውሽጢ ኣነ ንዓኻ ሓልየ ተረዲእካ ኣሎ። ብውሽጢ ዝተዛረብኩኻስ ኣብ ፓብሊክ ተምጾ? ኣታ ሓወቦይ ተኾንካ እታ። ዋዕ! ደሓን ኣብ ኩሉ እዩ እኮ። ዋዕ፣ ከምኡ ዘይኮነ። ዘይግበር። መድሕሪ ሕጂ ደኣ ናይ ልብና ከይንዛረብ ኣብ ፓብሊክ ከይተውፃና ሊሚት ትገብረልና ኣለኻ ማለት እኮ እያ። ክንደይ ሽግር ድየ ሓሊፈ እዛ ሚኪ ወደይ፣ ነስሓቁ እኮ ንዚ ህዝቢ ዝዕልል ኣነ። ማለት ኣነ ኣቡነ ገሪማ ኣፈይ በለና፣ ኣነ ካብ ልበይ ካብ ልበይ እያ በቃ እታ ጓል ክንሰደልካ ሓሲብና ብናፃ ብናፃ በቃ ካብታ ዘለኻ ዓዲ ዶብ ኣቢለ ክተምፃካ ናብዛ ዓዲ። ኣጎስማይ። ግን ኣበይኻ ሻፈረ ኢልካ እንታይ ክንገብረካ? ኣይንኣምኖን ኢና፣ ኣይንኣምኖን እንዳ ጎስማይ። ስምዓኒ እንዶ ሓወቦይ ኣፈወርቂ። እሞ እዚ ኩሉ ደኸምካዮስ ረኺብካ ፍረፃማ? ዋ ተብቲቦም በቃ ፈሪዶም ቤት። ዝርጉም ህዝቢ ከ እንታይ ገይሩ ሕጂ ስቕ ኢሉ? ዋ ኣነ ነዚ ህዝቢ ኤርትራ ብሕጊ ጠለይ ጠለይ ይፃወተሉ፣ ነዚ ህዝቢ ኤርትራ ግን ዋ ጠለይ ጠለይ ይፃወተሉ፣ ጠለይ ጠለይ ዝብለካ ዘለኹ ጠለይ ጠለይ። እዚኣ ሓደ ሰብ ክኸስስ ዝመፀ ሲ ህዝቢ ኤርትራ ወኪል ሂብካ ዶ እታ መስፍን? ኣብኣ ኮላ ህዝቢ ኤርትራ ዝገበሮ ገበንን ወክልና ሂብካ ድማ ኣኮላ ኣኳ ጥውቃ ኣኮላ ኣኳ ናታ ፅፍዒት ዘይብላ ነገር። ኣጎስማይ ንጀነራል ዕቑበ ኣድሚን ምሃበና ሓንሳብ፣ ሓደ ሓውና ኣሎ ክድይብ ደልዩ ኣሎ። ዴብ ድዩ? ዴብ ሰሓቦ እስከ። ዴብ እስከ ሰሓቦ። ዴብ ኣበይ? ዴብ ኣየናይ? እዚ ወዲ መን ሽሙ? ሃበኒ ደሓን ኣድሚን፣ ኣነ ክስሕቦ እየ ባዕለይ። ይበቃ። ኢሮብ የብላ ኣሎ ኢሎም ከዓ ንኢሮብ ክኸይድ የብላ ኣሎ። እዋ። ኢሮብ እኮ ናትና እዮም። ስለ ድማ ናትና እዮም ኣሎ ዴብ ዓርከይ፣ ሰሓቦ እስከ። ኣታ ሓወቦይ መዓት ፈተውትኻ ንዓይ ብውሽጢ ይፅሑፍለይ ኣለዉ፣ ብሎክ ዝበልዎም ሰባት ኣለዉ። ለንቀነ ሓደ ኣድሚን ዝሃብካዮ ሰብ ኣሎ ኣብዚ ገዛኻ። ዝተፃረፍ እዮም ኣብ ኮመንት፣ ወዲ ሓጂ ዝተፃረፍ እዮም። ኖ ኖ ኖ፣ ንወዲ ሓጂ ገለ ደይኮኑስ እንድዒ ኣድነቕቲ ናትካ ሽዱሽተ ድዮም ሸውዓተ ፅሒፎምለይ ፀኒሖም ዓንተ። በቃ ኣነ ባዕለይ ዘይብልጎም እዮም ናይ ናፃ ግበሮ፣ ናፃ ግበሮ፣ ኩሉ ሓወቦይ ናፃ ግበሮ። ዋ እሞ ኣርባዕተ ሓሙሽተ ፍሬንድ ሂቦም እንዲም ዳ መፃወት ዝገብሩና ዘለዉ እታ ሚኮደይ። ሃበና እሞ ነቶም ናትና ኣብዚ ሚት ተገይሮም ኣለዉ፣ ብሎክ ተገይሮም ኣለዉ፣ ወላ ንዓይኩም ፅሒፎም ነይሮም። ኣታ ክንደይ ትሕስቡ ኢኹም ኣብዛ ብሎክ ዘለዉ ሰባት? በኣዮም። እንታይ ትፈልጦም ነቶም ሰራዊትና ፋራ? ኩሎም በኣዮም። ኣብዚኣ ዘለዉ ጎስማይ፣ ኣብዚኣ ዘለዉ ኩሎም ተፃረፍቲ እዮም ኣብዚኣ ዘለዉ። እወ ሕጂ እንታይ ዝመሲልኩም፣ ኣነስ እንዳስሓቅ እየ ዝመጉት ነይረ ክገርመኩም፣ ለይቲ ኣይድቅስን እየ ነይረ ክገርመኩም። ሕጂ ግን ሕጂ ባባ ኢን በቃ ነዞም ነዚ ናይ ዞባ ምስ ረታዕኮ ኣብ ርእሰይ ዝገበርዎ በደል፣ ዳርጋ ኣብዚ ዓዲ ብዙሕ ገይረ እንደገና ኣበርኪተ፣ ካልኣይ ሕጂ ክሃድም ካብ ገዛ ክወፅእ ጥራሕ ሲ ክንደይ ክንደይ ተፃብኦ ይመፅእ። በቃ ገዲፈዮም ክኸይድ፣ ኪድ በሎስ ከም ዝኸይድ ግበሮ ዝዓይነቱ። ዳሕራይ ግን ነቲ ቤት ፍርድታት ብውሓ መዓት መኻልፋት ካይመፀኒ ነቲ ቤት ፍርድታት፣ በቃ ነቲ ቤት ፍርድታት ናይ ግጥም ማለት እዩ። ግን ኣስሒንዎም ይብለካ ኣለኹ፣ ኣስሒንዎም ኣስሒንዎም። ርእይቶ ኮይንካ ጥራሕ ፀሓፈለይ ጥራሕ እዩ ዝብለኒ። በቃ ፀሓፈለይ ጥራሕ ኣረክበለይ ኩሉ ወረቃቅትም ኤቪደንስ ወረቀት ከይብለኒ፣ እዚን እዚን ኤቪደንስ ወረቀት ከዚን እዚን እንካ ንሃባ ንስቲ ጠበቃ፣ እንካ ንሃባ ንስቲ ጠበቃ። ኣንፈፉ ኢልዎም ኣንፈፊዎ። ምዝራብ ከሊእዎ፣ ወረገ ምዝራብ ከሊእዎ፣ ምዝራብ ከሊእዎ። ኣፈወርቂ ግርማይ 10 years in Europe ኢልዎ፣ ብዘይ ሓደ ገለ ነገር ኢልዎ። ድሓር ድማ ህርኩት በቃ ሰራሕተኛ ከም ስርሕካ ንሄለካ ኣብዛ ተቐሚጡላ ዘሎ ዓዲ ከዓመይ ዝመስከሩሉ ኢልዎ። ኣጋጣሚ ንሳቶም ሲ እቲ 2012 2022 ሰሪሐ ምስ ወዳእኩ፣ ኮንትራት ምስ ወዳእኩ ሲ ወረቐት ሃቡኒ ኢሎም ሽዑ ኣጋጣሚ ንሶም ካብ ገረቡ ናተይ ኣክቲቪቲ ናተይ ፐርሶናሊቲ ሂቦም ንወረቐት ይበጠው እኮ ቻው። ሕጂ ንፈፍዎ ይብለኩም ኣለኹ። ካብ 2016 ዘላ ግዜ ሲ በዚኣ ክትምፃእ ሕጂ እዛ እንዳ ሉቃስ ናይ ኤውሮፕ ናይ ቤተክርስትያን ናይ እንታይ ማለት እዩ? እንታይ ማለት እንዳ ሉቃስ? ሳን ሉቃስ ትበሃል እንድያ፣ ንሳ እንድያ ጊላ ትገዝኣና ነይርና፣ ንሳ ወረቐት ሂባ። ሃይለ ዓርኪ፣ ሃይለ ዓርኪ፣ ሰላም ሰላም። ንሳ እንድያ እታ ሳን ሉቃስ እንድያ ወረቐት ሂባትና ኣብ ተሪኖ ጣልያን። እንታይ ደኾነ ሳን ሉቃስ እሞ? ሳን ሉቃስ ቤተክርስትያን ሓደ ኮሚኒቲ ገጅ ቤተክርስትያን እሞ ቤተክርስትያን እያ ትብለና እኮ፣ ሰብ ድዩ ዋላ እንታይ እኮ እየ ዝብለካ? ሳን ሉቃስ ዋ እናቶም ዘለዎም ቤተክርስትያናት ሲ። ኣስማት ኣለዎ? ዋ ሳን ሉቃስ፣ ሳን ጆርጅስ ገለ ከምዚ ሚካኤል ገብርኤል ገለ ማለት እኮ እዩ። እዋ ሳን ሉቃስ እንታይ ትበሃል? ሉቃስ እኮ ካብቶም መላእክቲ ሉቃስ፣ ኖ ኖ፣ ሉቃስ ኣንታ እንታይ እዩ ዝኸውን ዘሎ? ክላ ሃዋርያት ከምዚ ከማኻ ሃዋርያት እዮም ብዙሕ ትገደሰሎም። ኣባ ገሪማሲ ሓያል እዮም፣ ከይምንቁስቁም ኣይዛረቡ። ብቐዳማይ ኣብዚ መፂ ሓደ ከሽክለካ ሓሲቡ ነይሩ፣ ብታሕቲ ኮይነ ሰማዕካ ነይረ። እንታይ ኢሉ? ንሕና ካበይ መፂና ኢልካ? ካባይ ዝሃድም ዘሎ እዩ። ብኣይና ሓደ እቲ ሓቅነት ሓያል እዮም፣ ከይምቁሱ። ንዞም ብኣይ ትፈልጦም ኢኻ፣ ትፈልጦም። ናይ ቀደም እኮ ሒዞም ፀኒሕ፣ ናይ ቀደም። በቃ ቤት ምኽሪ እዛ ኣውራጃ ሰሬን ምስ ሓስኹርዎ ዘለዉ እዚኦም ኢሎም እቶም፣ ምሽ ደዊለልካ ነይረ ብዛዕባ ወረደ ገለመለ ገለመለ ኢለ። እሱ ዝሰጎካ ካብ እሱ ኢለ ግርግር ዝገብር። ጸባ ሰትየ ሓዲረ ሽዑ ኣርፊደ ሽዑ መዓልቲ ጻዕዳ ጸባ ሰትየ፣ ጻዕዳ ሰብ። ኣንፈፍየ፣ ኣንፈፍየ። ሰብ ክትንክፈኩም ዘይደሊ፣ ዘይክትብርትዑ እየ ዝደሊ ኣነ ደኣ እንታይ። ግን በቃ፣ ፋልሶ ኢኹም ግን ስራሕኩም፣ ፋልሶ። ሓሳዊ ዲኻ? ወይ ሓወቦይ እኮ። እዋ። ንዓይሲ ኩሉ መዓልቲ ጽረፈ፣ እስኪ ኩሉ ሻዕ ጽረፈ ዶ ከለኻ እዩ ሽሻይ ዝፍጠረሉ? ሓስ ወዲ ሰለ፣ እዞም ንዘብ ሰሓቦ ትብለኒ ዘለኹም ሲ ዴፍ ኣበይ እዩ ዘሎ? ዴቭ ኣይኮነን፣ ዴቭ ኣይኮነን። ሓደ ግበር በልዎ ጽናሕ ክነግረካ፣ ነዊሕ እዩ ገይሩ፣ ነዊሕ፣ ነዊሕ ዓመት እዩ ገይሩ ንሱ ካብ ዘባእሰኩም ይፈልጥ እየ ኣነ ጽቡቅ ገይረ። እቲ ሓደ ግዜ ኣብ ክልተ ተኸፊላ፣ ብውሽጢ ጥሒም ጥሒም ዝነበረትላ ግዜ፣ ኣውንቲጎ ተዛሪበላ፣ ናብ ምንታይ ትበጽሕ ኣላ ገለመለ ኢለ። ዋእ፣ ሽዑ ንሱ ጥራሕ ዘይኮነ ከዓ ትረኣኹም እዞም መንእሰያት ከመይ ዘይሲ ምሳሕ ዝኸልኣና የለን። እሞ ከዓ ኣነ ኣኮለጉዛይ ካብዛ ኣፉ ኣየውፅኦም እዩ። ኣኮለጉዛይ ርእሲ ሰራየ ኣኮለጉዛይ ይካታዓላ። ኣሃ፣ ኣበል ካብዞም መጻእተኛ እዩ ዝብል ጠርጢረዮ። መጻእተኛ እዩ ዝብል ሓንቲ ገለ ኣይኮነን ኢለ። ሕጂ ብል ተበልካ ኢኻ ርእሰይ ኣይውለድን ዶ ገለመለ ዶ ገለመለ ዶ ኢሉ መጺኡ። ኣሃ፣ ኣበል ብሰማ። ኣንዳ እንታይ ኢኺ ዝብል ነበረ ደቀይ? በለኮሎ፣ በለኮሎ ይብል ነይሩ። ሰራይ በለኮሎ እኮ ይብሉን ብዙሕ። ባዕ። ሓጎስ ማይ ትሰቲ ዲኻ ዘለኻ? እንዳሰተኻ ዲኻ? ወይ ድርጉመሉ ኣለኹ። ዋ፣ ሕጂ ደኣ መዓት ገንዘብ እንዲ መፂኡ ዘሎ። ወደኮ። ድሕሪ ሕጂ ሓጎስ ማይ ፀርፊ ክተርፍ እዩ፣ ጊፍቲ ዝሰድድ የለን ድሕሪ። ኣይመውት እምበር ሕጂ ዘን ካሕሳስ ክበልዐኒ ሓቂ ዘረባ ተቢለ ኣለኹ። ባዕ፣ ሰረወት ናይ ካሕሳ ይበልዕ ኢዳ? ዋ፣ እታ ክገብር ደኣ ሮማይ ዋ፣ ኔበላ፣ ኔበላ፣ ኣብዛ ፓብሊክ ኔበላ። ዋ፣ ሰሓበላ፣ ሓወቦይ። ባ፣ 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 ባ። ሰሓበላ። ኖ፣ ኖ፣ ትግባኣኒ እያ። ትግባኣኒ እያ፣ እዚኣስ ትግባኣኒ እያ። ሓጎስ ማይ፣ ባዕለይ ክሰደልካ እያ፣ ባዕለይ ክሰደልካ እያ። ካሕሳ በሊዓ ከማን ክሰርሓሎም እየ ግን፣ በቃ ሕጂ ክሰርሓሎም እየ። እተን ካሕሳ እንዳኣተዋ ከለዋ ክሰርሕ እየ ግን። ክሰርሓሎም እየ ሕጂ። እወ፣ ሰሪሐ በቃ ለንቅነ ክሰርሕ ክትርእዩኒ ኢኹም እየ። ሓጎስ ማይ ናይ ጸዓዱ ሓላል እዩ። ስራሕ ጥራይ፣ ስራሕ፣ ስራሕ እምበር ካሕሳስ ከይትበልዕ፣ ከይተዋርደና። ኣስማዩ እንዳኣሉ፣ ንሶም ሕጂ እንታይ እዮም ዝብሉ? ኣስማዩ እዩ እኮ። ዴና ኣቦታትና? እዋ፣ ኢለ ኣነ እውን ነተን፣ ኖ፣ ኖ፣ እዚአን ሳድላይ እየን። ዋ፣ ኣታ ሓወቦይ፣ ክንደይ እሞ፣ ክንደይ እየን ኩለን? ኩለን ክንደይ እየን? ናይ 6 ወርሒ ድዩ? ናይ 6 ወርሒ ካብ ኣነ ናይ ሓንቲ ወርሒ፣ ኣነ ናይ ሓንቲ ወርሒ ክኸፍለካ እየ። ኖ፣ ኖ፣ ስራሕ ክነግረካ። ካብ ሚያዝያ ዕለት 26 ክሳብ ዲሰምበር 2013 ናይ ክንደይ ወርሒ? እሞ፣ ተኣምሲሎ ክገድፎ ዝዳ። እሞ። እዚ ኣስማያ ጌርካ ትሰርሓ ኣለካ። ባይ ዘ ወይ፣ እንዳስራሕ። ንዓስ፣ ንዓስ ሃይለ። ሃይለ። ከምኡ እዮም ከዓ ዝገብርዎ። ሕጂ ሲ። ስማዕኒ ሃይለ። ሓወቦይ ጸጊቡ ሎማዓንቲ ደኣ እንታይ ኮይኑ? ሓወቦይ ካሕሳ ክበልዕ ኣለና ጉድሪ ኢና። ሓጎስ ማይ፣ ናይ ጸዓዱ ገንዘብ ሓላል እዩ። በሎ ብልዓዮ፣ በሎ ብልዓዮ ናይ ጸዓዱ ገንዘብ። ሓጎሰካ ሓወቦይ። ኣንታ ድክር፣ ድክር ቀንዲዎ ምስ ሓወቦይ ይብሉ። ኣንታ እዞም ሰራየስ ክንሰፉ። እንታይ ኣለዎም ዳ? ኩላ፣ ኩላ፣ ኩላ መን? ስማዕኒ እንዶ፣ ስማዕኒ ሚኪ፣ ሰብ ክጸርፈካ ገለ ከሎ ክትሓርቕ ዶ ገለ? ዋ፣ ኣይጽሉል እንዲ ሚኪ ዳ ይወርድ ንታሕቲ እዩ። ኣነ ዋላ፣ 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 ኩሉ ሰብ እንዳጸረፈኒ ሲ። ሎሚ ዳ፣ ዋላ፣ ዋላ፣ ሎሚ ዳ ዋላ፣ ገዲፈዮ፣ ዘይስማዓኒ። ገዲፈዮ ሎሚ ዳ ወዲ ሰሌ። ቀደም በቃ ክሳብ ድቃስ ዝስእነሉ ይኸውን ነይረ። ከምዚ ብሕርቃን ነታ ኣውራጃ ብፍላይ ብኣልማማ ክጸርፎ ከለዉ ናይ ብሓቂ ብለካ ኣለኹ፣ በቃ ከምዚ ኮንፊዝ ይኸውን ነይረ። ሎሚ ግን ዋላ ሓንቲ ይስማዓንን፣ ዋላ ሓንቲ። ጸሪፎም ዋላ ንውልቀይ ከማን ሚት ብሎክ ደይ ክጸርፈኒ ከለኻ ነብሰይ ፉሕ፣ ፉሕ፣ ፉሕ ይብለኒ። ልምጽምጽ ከብድ ሓመድ ተመልሚ። መተባብዒ እኮ። ተዳሎ፣ ሕማቕ ከይረኣየካ ተዳሎ ማለት እኮ እዩ። ዋ። ጸርፈት ተዳሎ እያ ኣፈወርቂ፣ እንታይ ርጉም። ንፋራ፣ ንፋራ ሕጂ እታ ስንን ጭዋ እንዳበልኩ ሓመድ እንየ ዝገብሮ፣ ግን እዚኣ ኣብ ላዕቶ ዕጫ ፍትፍት። እቲኣ ኣብ ላዕቶ ሓወቦይ እቲኣ። ትናንት ተወዲኡ ሓደ መዓልቲ ናብ ሓንቲ ለይቲ ከይዱ ከዓ መሊሸ። እዛ ክሳይ ዘብልዐትኸ እዛ ፍትፍት ቅጫ። ኣነ ፍትፍት ሂበ ከመይ ኣታ ፋና ወደይ ትቆፅሉ ዘለኹም እታ ቆልዓሲ። ልዋም ልዋም እንታይ ኣብልዓቶ? ኣጎስማይ ኣቀፃፅላ እንተበለካ ጎስማይ። ከምዚኣ ጌርካ ዘን ዓባይ ዓበይቶ ናይ እግርኻ ኣብ መሬት ከምዚኣ ጌርካ ተኺልካ ከምዚኣ ጌርካ ትኽል ኣቢልካ ኩሉ ኩሉ ኢኻ ትገብሎ። ኣታ ቤት ገርፈና ሰብኣይ። ወይ ወይ ጨናዊ ኣታ ግደፍ። ከምዚኣ ጌርካ ትኽል ዓባይ ዓባይ። ኣታ ሰብኣይ ግደፍ ዶ ገርፈና። ረያ ረያ እሞ እንታ ጎስማይ ክሽኩር ዕሜን እሞ ዕሜን እሞ ጎስማይ። ከምዚኣ ጌርካ ትኽል ዓባይ ዓባይቶ። ዕሜን እሞ ጎስማይ የዕብየኒ እሞ ኮላይ። ከዕብየካ ኣነ ከዕብየካ ኣነ ከዕብየካ። ባዕለይ ዘይዕብያ ወዲ ሰለ ሓሳድ እንድኻ ስኻ። ናቲ ኣዚኣ ኣመሪቀየ ክገርመኩም ክልቲኦም ሕራይ። ንመን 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 ንመን? ብውሽጢ ሕራይ ኢሎም እዮም ክልቲኦም። ኣነ ካልእ መሲላ ትምፀኒሓ ከይተሓስቦ ፋራ ዓርከይ ከይተሓስቦ። ዋ ዋ ዋ ቀደም ሕራይ ሂበዮም ኣመሪቀዮም። ኣመሓዳሪ ሰራይ ዓበደ ኣመሓዳሪ ሰራይ ዓበደ። ዓርኪለ ይብለይ ኢላና ኣለካ ዓርኪለ የብለን ካይ እተዋ በሉ ኢሎም ኣነ ዝኣሰርክዎ ኣይፍታሕን ወዲ ኢሎም ቻው። ናብታ ኣረጊት ሰበይቲ እንዳኸደ ከሎ ሰብ ይኸደ ትሪኦ ነበርካ። እዋ ሻዕና ሰብ ኣቲ ሃየ ኸደ ገለ መለ እንዲዮም ኢሎምኒ። ልዋም ከዓ ቅጫ ፍትፍት ጥራይ ተብልዖ ነራ ኢሎም እንጀራ ሰኪት ኣይትኽእልና። ዋ ስጋ ስጋ። ሰለ ዓርገይ እዛ ኮይነ ከዓ ብትት። ደቂ ሰራይ ነግረኩም ኣለኹ ኣነ ነግረኩም ኣለኹ ኣነ ግደፉ። ኩልኩም ኢድኩም ኢድኩም ዝሓዙ። ወዲ ሰሌ ከይፈርምልካ ክትወስዳ የደኩም። ወዲ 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 ወዲ። ኣነ ደሓን ኣብ ናይ መውስቦ ዓርኪ ገለመለ ብዙሕ ክሳይ የብለይ። ሰብ ናብ ዝፈተዎ እዩ ዝፋቀር፣ ናብ ዝፈተዎ እዩ ዝምርዖ፣ ናብ ዝፈተዎ እዩ ዝወልድ። ንዑ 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 ሰበረ ሰበረ ተቃወሞ ኣለኩም ዲ ሓደ ሓደ እኳ ይብልን እዩ ክገርመካ። ሓንሳብ ኣጎስማይ ኣጎስማይ። ሽማግለ እንድሕር ከተፈሪመልካ ክትወስዳ ኢኻ ፋራ፣ ተዘይኮይኑ ግን ኣይትወስዳን። ግደፎ ናይ ወዲ ሰሌ ግደፎ ወዲ ሃይለ ናትካ ተቃወሞ። ሕጂ ውፅእ ኢሉ ክትብለለይ ድዩ ውፅእ ኢሉ ክትብለለይ ክሳ። እስኪ ፅናሕ ደሓነ ፅናሕማ ሓንሳብ እቶም ተቃወሞ ኣለና ትብሉ ሓደ ሓደ ፀሓፍ። ኣነ ተቃውሞ ኣለኒ ሚኪ ከ ኣለዎ። ሓደ ሓደ ፀሓፍ እንደታ ቆልዓ ሓደ ሓደ ፀሓፍ ስቐልካ ተቃወሞ ኣለና። ሕራይ እንዳ ወዲያ እንዳ በዓል ሕራይ ፈትዎ እንዳ ኢላ። ሓደ ሓደ ፀሓፉ ሓደ ሓደ ፀሓፉ ተቃወሞ ኣለና ትብሉ ሓደ ሓደ ፀሓፉ እንዳሰበረ ፀሓፉ። ብጅዋ ተደዋዊልና ምስ ኣፈወርቂ ተደዋዊሎም ቅድሚ ወርሒ ፈሪሙ ሂብዎ እዩ። ኣነ ከዓ በቃ ኣፈወርቂ መሪቑ ዝሃባ በቃ ኣነ ዋላ ሓንቲ ድሕር ኣይብልኒ። ፃዕዳ ተይፅናሕ በቃ መባለይቲ ካ ይግበራ ፋራ። ኦኬ ውሰዳ ትብለኻ ክልተ ክልተ ሕጂ እቶም ሓደ ሰብ ግበርዎ እቶም ስማዕኒ እንዶ ፋራ ዓርኪ እታ ኣረጊት ሰበይቲ ኸ? ኣታ ኣረጊት ሰበይቲ ይብለይ እቶም ውሰዳ ትብለኻ ክልተ ክልተ ፀሓፉ። ክገርመካ ብሕማቕ ክትለዓል ኣይደልን እዩ። ከመይ ከመይ ከ ጌርካ ኣፍየ ከመይ ከ ጌርካ? ፀሓፉ እቶም ውሰዳ ትብሉ ውሰዳ ትብሉ ክልተ ከመይ ከ ጌርካ ካበይ መሊስካ? ጠፋእካ። ከይዳ ጎስማይ እንዳ ክልተ በዚሖም እንዳ ክልተ በዚሖም ስቕ ኢሎም እዮም እዞም እንዳ ሓደ። ኖ ኖ ኖ ኖ ወዲያ እዚኣ ከይዳ ከይዳ በቃ ተመርዒያ። ከይዳ እርሳለን ቅበፅዋ ድሕሪ ሕጂ። እዛ ልዋም ሽማ ጓል ሓማሴን ከዓ ኣጨፈፈት ኣብሊዓታ ከም ሕሱም። ክሳብ ፍረ ነብሱ ይድርግመላ ነይሩ ይኣኽላ። በቃ ስካብ ኩሉ ይትውላ ነይሩ። ቴንክ ዩ እቶም እንዳ ክልተ ብምልእኩም ቴንክ ዩ እንዳ ክልተ ብምልእኩም እቶም እንዳ ሓደ ግን በቃ ካብ ሕጂ ማይ እንተልዩ ኣብቲ ከባቢኹም ማይ ኮርኩም ውሕጥ ውሕጥ ኣብልዎ ኣይትርክቦ። ትኸለኒ ካብ ታሕቲ። ኣንታ ክትነውሕ ከዓ ሓወቦይ ከመይ ክትነውሕ መዓት እንታይ ኣንታ ዘራፍያ መስለኒ ዘራፍያ መስለኒ ግን እንታይ ክትነውሕ እያ? ዋ ሽኮርኛ ከምኣ ፅቡቅ ቆልዓ እኳ የለን ኣብዚ ኤርትራዊ። ስፖርት ሰርሓ ከመይ ገይራ ሰይራ? ታይት ገይራ ነይራ። ከምዚኣ እኮ ኣይተሰርሐትን ኣጎስማይ ብሕጂ ኢና ክንሰርሕ ከምዚኣ እኮ። መልክዕ ቁፅሪ ሓደ እንድያ። ቁፅሪ ሓደ ዋ ቁመት ከ ልቦና ከ እንታ ጎስማይ ልቦና ከ? ወ ልቦና ሕጂ ልቦና ንዳ ደሲኒ ሓወቦይ ገንዘብ ክሰደልካ ኣንታይ ትሸገር ኣንታ ሓወቦይ ትብለን በቃ። ወ ልቦና ተኣምር እኮ ጎስማይ። መን እያ? መን እያ? ተሰኪፍካ ኢኻ፣ ተሰኪፍካ ኢኻ ትብለኒ። ኣንታ ደይተመስግን ኮንካ እምበር 100 ግዜ ኢልናካ ጠበቓ ክንገብረለካ ኢልናካ ገለ ኢልካ ኣብ መመፂኻ ፅፈና እምበር። ወዲ ክሳይ ህልኽ ማለት በቃ ሰብ ከዓ ማለት ኣነ እንታይ ይመስል መስለካ? በዓል ሰለሙን ወዲ ሓወቦይ እኳ፣ ወዲ ሓወቦይ እኳ ሰለሙን እዚ ናይ ዋና ትፈልጦ? ሓወቦይ ባዕሉ ኣኽባሪ ሕጊ ድዩ? ንሓወቦይ ከማን ኣይቀርቦን ገርመኩም። እሞ ሰብ እኳ ተረዲኻ ክሕግዘካ እዩ ድሕሪ ኢልካ ሕራይ ሓገዝካ ይፈለየኒ እዩ ዝበሃል እምበር። ብሩኽ ሰብ ባዳ ኣጋጠመኒ ጠበቓ ኦንላይን ረኺበዮ ክገርመካ። መስገን ኣምላኽ እንዳ ሓወይ በቃ። ወዲ እንዳ በረኻ ሓወይ። ይብለኒ፣ ቃልካ ይርዳእኒ ኣሎ፣ ኣጆኻ ደሓን ይብለኒ። እንኳዕ ሓጎሰካ ጥራይ ኣፈወርቂ ደሓን እንታይ ደኣ። እወ። ኣታ ክንደይ ዓመት ዘይተታለልኩ፣ ኣታ ክንደይ ዓመት ዘይተታለልኩ። ወይ ኣኽለካ እዩ ኣፈወርቂ። ሕጂ ጥራይ ሕጂ ሰበይቲ ጥራይ ተድልየካ ደላ ሕጂ ምሽ? ገና ላዕሊ ቤት ፍርዲ ክኸይድ እዩ። ናይ ወረቐት ደኣ እዚ እኳ ናይዚ ካብዚ ዓዲ ንኸይስጎጉ እኮ ወዲ። ሰይቲ ኣፈወርቂ እያ ህኡ እሺ ይብል ኣሎ። ሰይቲ ፋራ እባ። ሰላም ሰላም፣ መርሓባ። ሰላም ሰላም፣ ከመይ ውዒልኩም? ዋ ፋራ እንታይ ወዲ ናይ ነብሱ ኣብ ናይ ለይቲ ይሰርሕ እንታይ እዩ፣ ኣብ ፍርቂ ፍርቂ ከይገድፋ እዛ ቆልዓ። ከምኡ ኣሎ። ኪድ፣ ኪድ፣ ውፃእ፣ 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 ኪድ፣ ኪድ፣ ኪድ። ሓሳራት ኣይፍትውን እዮም ጎስማይ። ነግረካ ፋራዋይ። ሓሳራት ኣይፈትውን እዚ እዮም። ሓሳድ እዩ፣ ሓሳድ እዩ እዚ። ልክዕ እቲ ከንፈራ ሓቂ፣ ሓቂ ፋራ ዓርከይ፣ ከመይ ኢኻ ኣብዚኣ? እቲ ከንፈራ ከዓ፣ እቲ ከንፈራ ከዓ ምፅው ኣብሎ ዳ ፅቡቕ እዩ። ኣንታ ጎስማይ ከንፈራ ኣይኮነን እዚኣ፣ ዋላ ኩሉ ክሳዳ መፂኻ ኣይትፅገብን እዚኣ እኳ። ተኾንካ ኻ ጎስማይ ወርሓ ትመስል፣ ዋላ ፈጣሪ እኮ ብኩሉ እኮ ይመልእ ሂብዋ። ርእሲ ትበል፣ ዋላ እታ ዓይና ርእያ ኣብ ጎስማይ። ክሳድ ይወርድ ኣለኹ፣ ኣብ ክሳድ የብል ኣለኹ ኢልካ ታሕቲ ከይትወርድ ጥንቅቕ ደኣ በል። ከምኡ እዩ ሕማቕ። ዋ፣ ለባሳ ይብር። ግን ናይ ሎምሳ ጎስማይ ኣብኡ ተዘይወሪድካስ ፈትሓኻ እየ ኢሉና ሓደ ብቐዳማይ። ኣነ ኣቶ ጉም ብሕልጋ ኢኻ ስታሩ። እዛ ፋራ ዘይትገድፈና። ኣብኣ ደኣ ግድን ከተልምጽ ኣለካ፣ ግድን። ኣታ ግደፉ በታ። ኣታ እንታይ ጌርካ እታ ሚኪ? እዚ ዋ፣ ሎሚ ከምዚ ዘይገርካ እሞ ተረዲእካ ኣሎ። ቀዳም ተመርዓኻ ሰኑይ ትፋታሕ። That's it. ዋ፣ በዚኣ ትኸይድ ትኸይድ ኢኻ ትብላ። ዋ፣ ኣታ እዚ ሰብ እኮ ሕማቕ ኢሎም እዩ። ዋላ ሞኒካ እኮ ጎስማይ ክትወርዱለን ኣለኩም ኢላ እኮ። ኣይ፣ ኣቤት፣ ኣንታ ቅድም እንታይ ኢኻ ኮይና ካብ ወደይ ጠንሸ ኣለኹ ኸዓ ትብል ነይራ። ኣቤት፣ ኣቤት ሓሶት። ኣይ፣ ክንዲ ሓርማዝ እንድያ ኮይና ጎስማይ። ክንዲ ሓርማዝ እንድያ ኮይና። ወዲ በረኻ ዓርኪ። እንታይ፣ ስምዓኒ ሓወቦይ፣ እንታይ ኢኸ ለንቀነ መዓስ እያ ለንቀነ ተሓኹረካ ነይራ? ሎማዓንትን ትማልን። ሕማቕ ሞት ክትመውት እያ ተነፊሓ ኣላ። ተነፊሓ ቡቕቡቕ ኮይና ኾና ቡቕቡቕ፣ በቃ ቡቕቡቕ። እንታይ ድያ ኮይና ጎስማይ? ቀሲና እኮ ኩሉ ነገር ገዲፋቶ፣ እዞም ህግደፍ፣ ህግደፍ ገዲፋቶ፣ በቃ ናይ ፍቕሪ ጥራይ ኮይና ሕጂ ሰላም ስለ ዝኾነት በቃ ቀሲና ገጂፋ ጎስማይ። ብናይ ኣድጊ ጌርካ ኢኻ ሕጂሲ። ቂቕ፣ ቂቕ፣ ቂቕ። ጠኒሸ ኣለኹ ትብላ ልዕሊ ኢላ። ዋይ። ስጉድፎ። ሓወቦይ ግደፍ ከይትስኣና ኣባ ሓወቦይ። ኣብ መንገዲ ኣለኹ። 4 ዓመት ውላድ ገዲፋቶ። ኣብ መንገዲ ኣለኹ፣ ኣብ መንገዲ ኣለኹ። ጠኒሸ ኣለኹ ኮለጉዛይ። ድሕሪ ኣሽዓ ግዲ፣ ዓቕለ ግዲ ሒዝዋ ነይሩ ኮይኑ ወዲ ኮለጉዛይ። ኮለጉዛይ ሒዘ ኣለኹ ኮለጉዛይ ትብል ነይራ። ንሓድነት እያ ጎስማይ፣ ንሓድነት። ንሓድነት። ይኸድዋን ከ? ግና ጎስማይ ሞኒካ እኮ ተዓውዓው ኣባህላ እኮ ናይ ኮለጉዛይ እያ ወሲዳ፣ ናይ ሓማሴን ኣይወሰደትን እኮ። ሓማሴን በትልኩተላ ገጠ እዚ ኩሉ እታ ወዲ ዝርዝር ትነብዕ ነይራ፣ ትበኪ ነይራ። ከምዚ ተበዲለ ገለመለ ኢላ ኣታ ሰብ ባጠላን እዩ መፂኡ ኢላ ኣታ። ኣጎስማይ ንሳ ግን ቁሩብ ናትና እያ ወሲዳ፣ ናይ ኣከለ ጉዛይ። ሓማሴን እንታይ ልቢ ኣለዎም ኣጎስማይ? ናይ ሓማሴን የብላን ንሳ እዋ። ኩሉ ነገራ ኣይኮነን። ዓው ኢላ ትዛረብ ኣጎስማይ ንሳ። ጽናሕ ዓው ክነግረካ። ኢላ ትዛረብ። ኖ፣ ኖ፣ ዘይንሱ ንሳ ማለት ሲ ገርህ እንድያ። ግርህና። ኣታ ፋራ። ታዋንካ። ኣታ ገርህ ምዃን ትገብሮ። እዞም ገዛና ብምሉኦም። ዘይትገድፍ። ኣነ ሚት ዝበሃል ኣይገበርኩን። ሚት ኣይብል ኣይበልኩም። በዛ ሚት ይገብረ ማለት ኩሎም፣ ኣነ ሚት ኢለ ኣዛ ሚት ዝግበር። ኣታ ወዲ ሰሌ ክነግረካ፣ ኣነ ስጋ ኣብ ቅድሚ ኣምላኽ ሚት ኣይበልኩ፣ መንደኽ ኣይበልኩ። መን እሞ ሚካኤል ኢኻ ሚት ትገብሮ ዘለኻ ማለት ኢኻ። ኣታ ታንካታ ወዲ ሰሌ። ኣነ ዳ ሚት ገይሮምና ኢሎምንስ ከውፆም ኢለ እንድየ ብውሽጢ ፅሒፎምለይ ሽዱሽተ ሰብ ሸውዓተ ሰብ ሃበኒ ኢለ ኢና። ወላ ንዓይኮም እዮም ፅሒፎምለይ። እዛ ጓል ፖሊስ፣ ጓል ፖሊስ ትብል እስኪ ጓል ፖሊስ ድባርባ። ብውሽጢ ተረዲእካ ኣለኽ እንደ ግዜ ንዓይ ፅሒፋትለይ ሳፖርት ናይ ኣፈወርቂ እያ። ታሲሱ ገለ ትበሃል ቆልዓ ብምልኦም ደቂ ሰራየ ኣንጢራቶም ኣብዚ ገዛ። እዎ ተብቲባቶም ጸኒሓ፣ ሕጂ እንደ ሂባ ጸኒሓ። ሲሱ ትበሃል ቆልዓ ብምልኦም ኣንጢራቶም ደቂ ሰራየ ኣብዚ ገዛ። ኣድዮ ምለስ ሰበል። ኣነ ኣብቲ ናይ ብሎክ እሞ እቶ ወዲ ሰሌ መን ብሎክ ከም ዝገበሮም ሲ ኖ፣ ኖ፣ ሚት ጸኒሖም፣ ሚት ጸኒሖም፣ ብዙሓት ሚት ጸኒሖም፣ ብውሽጢ ኣንታ እውን ዝነበሩ እዮም እዚኦም። ኣነ ሚት ኢለ ኣይፈልጥን ባ። ሚት ዝበሃል ገለ ኣይፈልጥን ኣነ ሰብ። ዋላ ሚት ኢለ፣ ዋላ ኣብ ገዛ ጸሪፎምኒ ሚት ኢለ ኣይፈልጥን ኣነ። ክገርመኩም ኣብዛ ዝሓለፈት ወርሒ፣ ብፍላይ ካብ ወርሒ 1 ነጆ ዘላ ደሓን ግደፍዋ። እዚ ህዝቢ ኤርትራስ ፍጹም ባቃ ክገርመካ። ባቃ፣ ሃታ ሃታ ከምታ ቤት ፍርዲ ከይትመጽእ ሲ፣ እዋይ፣ ገሊኦም ጓል ዝብሉኒ፣ ገሊኦም ንዓዲ እንግሊዝ ዝብሉኒ፣ ገሊኦም ስራሕ ከነትሕዘካ ዝብሉኒ። ከምዚ እኮ ኣይትረኣየና ወዲ። የሩስ እኮ ትማሊ ንካናዳ ክነምፅኦ ኣይገብረልናን ኢላኒ ነበር ትማሊ። ካናዳ እኮ መምፀና ኢላኒ የሩስ ትማሊ። ፈዲሐዮ እሞ ህልኸኛ እንዲ። ኣነስ ይብለኩም ኣለኹ፣ ቅድሚ ኣምላኽ ሰብኣይስ ምሳይ እንዳ ተማጎተ ምሽ ናይ ሓደ ሰብኣይ መይቱ። እንዳተማጎቱ ኩሉ። እቲ ቤት ፍርዲ ከምዚ ገይሩ ነቲ ኣውራ ካሕ ካሕ፣ ተወል፣ ተወል፣ ግዜኻ ኣይኮነን ተወል ይብሎስ፣ ልቡ ስብር ኢሉ እቲ ሰብኣይ ምሽክና። ኳሕኳሕ ደቢልዋ? እወ፣ ነቲ ኣውራ ጣዕ ቢሉ ምሽ ወቕዑ እቲ ቤት ፍርዲ። እወ። ወዲ ሰሌ። ኣብ ዕቤቶም እዮም እቶም ሰብኣይ፣ በቃ ልቦም ሰንቢዶም። እምበር እቶም ሰብኣይ ገዛውቲ ዳ ሓወቦይ ተብርን ባኣና እንድሕደግዎ ኸዳ። ምስኦም ኔርካ ኢኻ ንስኻ ምሽ? ንስኻ ኔርካ ኢሎም ኸ፣ ምስኦም ኔርካ ኢሎም ኸ ኣብ ዓዲ ባሪ። ዋ፣ ዋ፣ ኣብኣ ኸይድ ነይረ እንዴ? ኔራቶ እንዲ ኣብኣ ኔራቶ ሓንቲ ሓያል ኔራ ወዲ ሰሌ ይመጽእ ነይሩ፣ ሓወቦይ ይመጽእ ነይሩ እንዲ ዓዲ ባሪ። ኖ፣ ኖ፣ ዋ፣ ኣዝማደይ ከ ሓወቦታተይ ከ በዓል ተስፋይ፣ በዓል ኣቦይ ቀሺ ኣፈወርቂ፣ በዓል ንፉስ ሓወቦታተይ እንኳን ንሳቶም። እወ፣ ደቂ ዓደይ እንድዮም፣ ይፈልጦም እንዴ። ዋ፣ ኣብ ኣዲኦም ኣሞያ ነቦይ። ኣይ፣ ሓቅኻ እንዲኻ ደኣ ትፍክር ስኻ ደኣ። ኣይትብለላ፣ በዓል ኣቦ ቀሺ ኣፈወርቂ፣ በዓል ተስፋይ ብምሎም። ርኢኻዮም ዶ? እወ፣ ተስፋይ መብራህቱ ክገሹ ባሕቲ ተባዓለ። የስ። እዋ፣ ነቦይ፣ በቃ እታ ኣዲኦም ንዕኦም። በዓል ቀሺ ብርሃነ ዘይካድም? ኖ፣ ኖ፣ ቀሺ ኣፈወርቂ፣ ቀሺ ኣፈወርቂ ወዲ ሰሌ ዓርከይ። ተስፋይ ሓው፣ ተስፋይ ወዲ መብራህቱ። እዚ ሓደ ኦኬ፣ ኦኬ፣ ወዲ መብራህቱ፣ ኦኬ። ከም ዕምባባ መስሉ ኢና ካይብና። እወ፣ ቀይሑ መዓት እዮም እዞም ገዛ። ዘይትፈጹም ክሽኩር ኢኻ ኢሎ። እወ፣ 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 ፈልጣ እየ። ኣይ፣ ዙላላ። ሰላም እንዳሽማ? መን ሽማ? ሰላም እንዳሽማ? ወዲ ሓወይ፣ ለኔርያ ተስፋይ ስጋይ። ኩሎም ጀራጅን ከ ኣለዎም ከ ኩሎም። ሓጎስ ማይ ክንደይ በፂሕካ ቢራ? ሓንቲ እንዳኣለይ ኣለኒ ግን መዓት ቢራ ንኩሎ ትመሉ እየ። እዚ ወዲ ሰሌ ተፀጊዑ እዩ ዝሰቲ ዘሎ ጎስማይ። ምኽባር ኣይፈትዋን እዩ። መንደፈራ ርጉም ሰብኣይ ነይሩ። መን ሽሙ? ቤነ። ኦ፣ ቤነ ብራ? ንሱ ርጉም ሰብኣይ እዩ፣ ንሱ ሰብ ሕማቕ እዩ ንሱ ብሓቂ። ኦ፣ ምቺ ከሎ ድዩ፣ ፍላንሳ ከሎ ዲኻ ትፈልጦ? ዋላ ኣድያ ኣባ ነዛ ቆልዓ፣ ብሩኽ ኣባ ነዛ ቆልዓኻ። ግርማይ ኪዳነ። ሓሞይ ደኣ ብሩኽ ኢሎምን እኮ ጎስማይ። እኽሊ፣ እኽሊ፣ እኽሊ ኣባ ነዛ ቆልዓ። ሓምኻ ብሩኽ ኢሉኒ ሓደ ወዲ መንደፈራ ኣሎ ዓርከይ። እኽሊ፣ እኽሊ፣ እኽሊ። ኣላልየስ ሓምኻ መን እዩ ፋራ? መን እዩ ንዓይ እንዳሕተተኒ መንደፈራ እንታይ ጸገም ኣለዎ ፋራ ሓወይ? ግርማይ ኪዳነ። ጓል ዲኻ ሒዝካያ ዘለኻ? በዓል መን ርጉማት ነይሮም መሲልኩም? መንዳይ ባኺርካ ንዓኻ እዚኣ። መን ዳ ማኺርካ? እንታ መን ዳ ማኺሩ ሓወቦይ? ቁሩብ ዳ ሰለሙን ዝበሃል ነይሩ ሰብኣይ፣ ግድዒ ሰብኣይ ቁሩብተይ፣ ኣነ ጥርጥር ይብሎ ነይሩ። እታ ቤት ፍርዲ ጥውይ ጥውይ ይብል ነይሩ። ሓደ ከዓ እዚ ከዓ ናይ ቤት ትምህርቲ ሰን ጆርጆ ከዓ ዳይሬክተር ዝነበረ ከዓ ንዓይ እኳ ሰብኣይ ሓፍተይ፣ እዚ መምህር ያዕቆብ፣ ያዕቆብ ፀጋይ። ኦ፣ እዚ ዓቢ ሰብኣይ። ንሱ ከዓ ግናይ በዓል ዳቢስታ ከዓ ንሱ ከዓ ግናይ ሕጊግ ኣብታ ቤት ፍርዲ ገለ መለ ጥውይ ጥውይ ይብሉ። ንሳቶም ነይሮም እምበር፣ ዋ፣ መደፈራ እኮ ክሰርሑ ከሉ እኮ ኣለዉ፣ ኩሎም ቶም ክስታይ። እዚ ሓዊ ካብ ገብረስላሴ ከዓ ነይሩ፣ ስቲቭ ዝብሎ ከዓ ግናይ ሰብ። መን? ካልእ ተብላ ትገብር እያ እታ፣ ዋ። ኣታ ሓወቦይ፣ ንሕና ዳ ጀራጁ ኢና ክንሰርሕ ንውዕል ነይርና። እዋ፣ በቃ ዋላ ሓንቲ ገንዘብ ከፊላ ጥራሕ ትኸይድ ነይራ ሰብ። ጎስማይ፣ እሞ ብኣይሲ ወጊሑ ቀቲሩ ጎስማይ ክድቅስ፣ ንምሸት ከዓ ስራሕ ክምለስ እየ፣ 10 ለይቲ ኮይኑ። ክልቲኤን እጋር ከምዚኣ ጌርካ ትኸለል ቀልጢፍካ። ዳስኻ፣ ኣትሰምዓካ ኣላ ግደፍ። ትስማዕ፣ ትስማዕ፣ ኣነ እኳ ይነግረካ ኣለኹ። ክልቲኤን ተን ኣጻብዕቲ፣ እተን ካልእ ኣጻብዕቲ ከምዚኣ፣ እተን ክልተ ኣጻብዕቲ፣ እተን ክልተ ኣቢልካ ከምዚኣ ጌርካ ትኸለል። እተን ኣጻብዕቲ ኣብ መሬት፣ ኣብ መሬት። ንሳ እታ ናይ ወሎ። ያላ በቃ ጎስማይ ሕራይ ይብሉ። ብሩኽ ለይቲ፣ ብሩኽ መዓልቲ ንኩልኩም። መርሓባ ፋራ ዓርከይ፣ መርሓባ፣ መርሓባ። ብሩኽ ለይቲ፣ ብሩኽ ምሸት፣ ብሩኽ መዓልቲ ፋራ ሓወይ። ሙሉኹም ታሕቲ ዘለኹም ብሩኽ ምሸት። እወ፣ ንሱ እዩ እቲ፣ እወ፣ ንፍዒ ዝቆልዓ ሓቂ፣ ክሰርሕ በሃሊ፣ ኣነስ ይፈትዎ እየ ኢላትኒ። ይፈትዎ እየ በቃ ኢላትኒ። ዋ። ደሓን ሓወቦይ፣ እስኻ ተፈሪምካላ እኮ ዋላ ሓንቲ። ፈሪመላ፣ ፈሪመላ እምበር ሓወቦይ በል ይኹነልካ ኢላትኒ። እዋ። ኣነ ሓሶት ኣይፈትውን እየ። በቃ ኣነ ዝበልኮ ብሁል እየ። በቃ ሓወቦይ በል ሕራይ ኢላትኒ። ስምዓኒ ሓወቦይ፣ እዞም ዓዲ እኮ ክንደይ ትፈትዉ ኢኻ፣ በቃ ሓወቦይ። ሓውና ኣለዎ ኢሎሞ ደሓን እዩ። ሓወቦይ። ዶ፣ መሓኹልቲ ደኣ ቁሩብ ኮታ፣ ስቕ ኢሉ ከምዚ ክስታይ ብልዒ እዞም ዓዲ ኣቦኻስ ክንደይ ክፈትዉኻ እዮም ኣንታ ሓወቦይ። እዞም ዓዲ ኣቦኻስ ክንደይ ክፈትዉኻ እዮም። ንሄለካ ነዛ ናይ ዴቭ ወደይ ዕንኪለ ትብላ ኣላ ቃል ኪዳን እሲርዮም ንዛ ጓል ጋሽ ባርካ። ዕንኪሊል ይብሉ ኣለዉ፣ ዕንኪሊል። ኣጸለለቶ ዶ፣ ኣጸለለቶ ጎርዞ ሓውና። ዋ፣ ክልቲኦም ኣይሳደዱን እዮም ግዲ ይብልኩም። ዋ። ንሱ ትተኽላ ኣለኻ። ኣፍየ ናትካ ጉዳይ ዘይትገብር፣ እስኻ ኸ መዓዝ ደኣ ወደይ? ዋ። ኣነ የለ ሒዝኒ ዘሎ ዓጅመት፣ ክንዲ ዓጅመት ይመስለካ። ሕጂ ቁሩብተይ ባብ ተኸፊቱ፣ እንቲ ኣሎ ሕጂ። ኣንታ ትብሉና፣ ኣንታ ጋንግስተር ኮንካ ሓወቦይ። ለንቀነ ጋንግስተር ትኸውን ኣለኻ ሓወቦይ። ጋንግስተር ትኸውን ኣለኻ ለንቀነ። ኣይተፈራርሓያ ኢኻ፣ እዛ ሰብሲ ኣይተፈራርሓያ ኢኻ። እዛ ንብረት ኣይተውፅኣያ። እዚኣ ቃትላ፣ ኣብ ቃትላ ሰብ እንዳልካ ትምህሮ ንሰብ። ራድያ ፋሽ ደኣ ትማሊ ነዚ ኣራንሺ ጌርካ ትመትሮ ዝነበርካ ሰብ ልባ እንታይ ኢላ ኢላትኒ? እንታይ ኢላ ኢላትኒ? ሓንቲ ሓፍትና እንታይ ኢላ ኢላትኒ? እዚኣስ፣ ዋ፣ ኣፈወርቂ ግርማይ በቲ ገዝኡ ከይትሓልፉ ኢኹም። እታ ንብረትስ ኩላ፣ በቃ፣ ብኩላ ካብ ጫፍ ናብ ጫፍ እያ ብሕርይቲ ኢላትካ። ንሰብ፣ ንሰብ፣